ይገልበጥ፣ ይገልበጥ፣ እስኪ ይገልበጥ በሉ። ሃሌሉያ። ብኢየሱስ ስም እግዚኣብሔር ኣምላኽና ኣብዚ ምድርታት እዚ ዝተኣወጀ ናይ ሞት ኣዋጅ ይገልበጥ ብኢየሱስ ክርስቶስ ህያው ስም። እግዚኣብሔር ኣምላኸይ፣ ኣጋንንቲ መኺሮም ዝገበርዎ ናይ ሞት ዞን ዝበልዎ ብኢየሱስ ስም ናይ ህይወት ዞን ይኹን፣ ናይ ወንጌል ዞን ይኹን፣ ናይ ምድሓን ዞን ይኹን። መርገም ካብ ህዝብና ይሰበር፣ ናይ ሞት መርገም ይሰበር፣ ናይ ጎስቁልና በኢየሱስ ስም፣ ናይ ሓድሕድካ ናይ ምጥፍፋእ መርገም ይሰበር በኢየሱስ ስም። ንዘመናት ኣብ መንጎ እቲ ህዝብታት ዝተዘርአ ዘርኢ ይሞንቆስ። እስከ በኢየሱስ ስም ይሞንቆስ። እግዚኣብሔር ኣምላኽ በቃ ውረድ ብመላእኽትኻ ንስኻ ኣብ ዞን እቲ። እግዚኣብሔር ኣምላኸይ ጣልቃ እቶ፣ ኣብ ዶባት ናይ ኢትዮጵያን ናይ ኤርትራን ጣልቃ እቶ፣ ኣብ ዶባት ናይ ሱዳንን ናይ ኢትዮጵያን ጣልቃ እቶ፣ ኣብ ማእከል ትግራይን ኣብ ማእከል ማእከላይ መንግስትን ጣልቃ እቶ፣ ማእከል ጅቡትን ኤርትራን ጣልቃ እቶ። እግዚኣብሔር ኣብቲ ቀርኒ እቲ ዝተኣወጀ ናይ ጥፍኣት ኣዋጅ በኢየሱስ ስም ሎሚ ይገልበጥ ንብል ኣለና። ኢየሱስ ክርስቶስ ጎይታ፣ ነዚ ህዝቢ እዚ ናብ ሰላም ዘምጽእዎ መራሕቲ እምበር ዘጣፋፍእዎ መራሕትስ ኣይንደልን። ክበላላዕን ክጸንትን ዝገብርዎ መራሕቲ እግዚኣብሔር ተልዕል ትኽእል ኢኻ ንስኻ። ሰላማውያን ሰባት ክትሸይም ትኽእል ኢኻ። እግዚኣብሔር ኣምላኸይ ብኢየሱስ ክርስቶስ ስም ውግእ እግዚኣብሔር ጸጊቡ እዩ እዚ ህዝቢ እዚ። ድኽነት ጸጊቡ እዩ እዚ ህዝቢ እዚ። ሞት ጸጊቡ እዩ እዚ ህዝቢ እዚ። ሕጂ ግና ናብ ሰላም ዝመርሕዎ መራሕቲ ኣልዕል። ካብ ክጠፋፋእ ዝገብርዎ፣ ካብ ዝጸንት ዝገብርዎ፣ ካብ ዝብተን ዝገብርዎ መራሕቲ እግዚኣብሔር ኣምላኸይ ናብ ሰላም ዘምጽእዎ መራሕቲ፣ ናብ ፍቕሪ ዘምጽእዎ መራሕቲ፣ ናብ ብልጽግና ዘምጽእዎ መራሕቲ እግዚኣብሔር ተክል። እግዚኣብሔር ኣምላኽ በጃኻ ርድኣዮ ነዚ ህዝቢ እዚ። እግዚኣብሔር ርድኣዮ ነዚ ህዝቢ እዚ። እግዚኣብሔር በጃኻ ንብል ኣለና። እግዚኣብሔር ሰላም ዘለወን ሃገራት እናረኣና ንቐንእ ኣለና ነዚ ዞና እዚ። እግዚኣብሔር ኣምላኸይ ብኢየሱስ ክርስቶስ ስም ጣልቃ እቶ። እስኻ ከም ንስሪ ልዕል ዝበልካ ኢኻ። ተደሊኻ ሰብ ተልዕል፣ ተደሊኻ ሰብ ትሸይም። እግዚኣብሔር ኣምላኸይ ነገስታት ክሓልፉ፣ ነገስታት ክትክኡ ንስኻ ኣብ ቦታኻ ኣለኻ። ታሪኽ እትግልብጥ ኣምላኽ፣ ታሪኽ እትልውጥ ኣምላኽ ኢኻ እሞ እዚ ናይ ውርደት ታሪኽና ገልብጦ። እዚ ናይ ሞት ታሪኽና ገልብጦ። እዚ ናይ ጥፍኣት ታሪኽና ገልብጦ። እግዚኣብሔር ኣምላኸይ ኣብዚ ቀርኒ እዚ ፍጹም ሰላም ክኸውን፣ እግዚኣብሔር ኣምላኸይ ወንጌል ዝስበኸሉ ናይ ወንጌል ሪቫይቫል ዘለዎ ዞን ክኸውን፣ እግዚኣብሔር ኣምላኸይ ብዙሓት ኣገልገልትን ብዙሓት ቅቡኣትን ዝትንስኡሉ፣ ካብኡ ናብ ሃገራት ምዕራብ፣ ሃገራት ዓረብ ዝለኣኹ፣ እግዚኣብሔር ኣምላኸይ ናብ ኤውሮጳን ናብ ኣሜሪካን ዝለኣኹ ኣገልገልትኻ ዝትንስኡሉ ዞን ይኹን። በኢየሱስ ስም ሞት ኣይሰልጥን ኣብቲ ቦታ እቲ። መርገም ኣይሰልጥን ኣብቲ ቦታ እቲ። እግዚኣብሔር ኣምላኸይ ብፍላይ ድማ ንህዝብና ንዝክር ኣለና። እግዚኣብሔር ኣምላኸይ ነቶም እሱራት ኣብ ጸልማት ተዓጽዮም ዘለዉ፣ እግዚኣብሔር ኣምላኸይ ብብዙሕ መቑሕ ዝሓልፉ ዘለዉ ናይ ወንጌል እሱራት፣ ወእግዚኣብሔር ኣምላኸይ ናይ ፖለቲካ እሱራት፣ ናይ ጀሆቫ ዊትነስ ይኹን ናይ እስልምና ይኹን ናይ ካልኦት፣ እግዚኣብሔር ኣምላኸይ ብሰንኪ እምነቶም ዝተኣስሩ እሱራት እግዚኣብሔር ንዓታቶም ናብ ዝፋንካ ነቕርቦም ኣለና። እግዚኣብሔር ጎይታ ሰራዊት ብኢየሱስ ክርስቶስ ህያው ስም እግዚኣብሔር ንእሱር ይፈትሖ ተባሂሉ ተጻሒፉ ኣሎ እሞ እግዚኣብሔር ኣምላኸይ ካብ ዝተኣስርዎ ኮንቴነራት፣ ካብ ዝተኣስርዎ ጎዳጉዲ፣ ካብ ዝተኣስርዎ ኣጻምእ እግዚኣብሔር ኣምላኸይ በቲ እስር ቤት ሓሊፍና ኢና። እግዚኣብሔር እቲ ጎዳጉዲ ጥዒምናዮ ኢና፣ እቲ ኮንቴነር ጥዒምናዮ ኢና፣ እቲ ምድረ በዳ ጥዒምናዮ ኢና። እግዚኣብሔር ኣምላኸይ ኢድካ ትዘርጋሕ ንብል ኣለና። ኢየሱስ ክርስቶስ ህያው ሽም እግዚኣብሔር ኣምላኸይ ነታ ዝተጨነቐት ኣደ፣ ብሓዘን መዓንጣ ዝተኾምተረት ኣደ፣ ነቲ ዝጓሃየ ተካኢ ዘይብሉ ኣቦ እግዚኣብሔር ኣምላኸይ ረኣዮ ንብለካ ኣለና። ነቲ ብዘይ ኣቦ ብዘይ ኣደ ዝዓቢ ዘሎ ህፃን ዕሸል ረኣዮ ንብለካ ኣለና። እግዚኣብሔር ጎይታ ሰራዊት ነቲ ንግሆ ቆሪሱ ምሳሕ እንታይ ከም ዘይበልዕ ዘይፈልጥ እግዚኣብሔር ብጥሜት ዝተሸገረ ህዝብና እግዚኣብሔር ኣምላኸይ ብጻሕ ንብለካ ኣለና። ጎይታ ምስ ወላ ሓደ ሓውና ኣብ መሪሕነት ዘሎ ጽልእን ባእስን የብልናን። ግናኸ እግዚኣብሔር ኣምላኸይ ንስኻ ኩሉ ግዜ ዝሓይሽ ኣለካ። ን30 ዓመት ዝኣክል ነዚ መሪሕነት ስልጣን ዕድል ሂብካዮም ኢኻ እሞ ካልኦት ድማ ዕድል ይወሃቡ። እግዚኣብሔር ኣምላኸይ፣ ካልኦት ድማ እግዚኣብሔር ኣምላኸይ ነዚ ምድሪ እዚ ናብ ደሓን ዘምጽኡ ሰባት ኣለውኻ። ሳኦል ምስ ወደቐስ ዳዊት ተኪእካ ኢኻ። እግዚኣብሔር ኣምላኸይ መተካእታ ኣለካ ኩሉ ግዜ። ብኢየሱስ ክርስቶስ ህያው ስም ኣብዚ ምድርና ውግእ ሓድሕድ ከይመጸስ መተካእታ ይኹን። እስኪ ከምኡ ኢልኩም ጸልዩ ኣሕዋተይ። እቲ ዝኸበደ ነገር ኣብ ሃገር እንታይ ድዩ መሲልኩም? ሙዓመር ቀዛፊ ስለ ዘይተተክአስ እታ ሃገር ከመይ ኮይና ረኣይዋ። ስጋብ ሕጂ እታ ሃገር ኣብ ምንታይ ኣላ? ኣብ ምድምማይ እያ ዘላ። እግዚኣብሔር ግን ሰላማዊ ዝኾነ ምትኽኻእ ኣብቲ ምድርና ክገብረልና። ኣሜን ዶ? ብዘይ መራሒ እታ ምድሪ እዚኣ ከይትተርፍ። እግዚኣብሔር ኣምላኸይ ንልምነካ ኣለና። ኣብ ጎረባብትና ዝኸውን ዘሎ ንርኢ ኣለና። ኣብ ዞንና ዝኸውን ዘሎ ንርኢ ኣለና። እግዚኣብሔር ኣምላኸይ ንስኻ ከም ልበይ ዝበልካዮ፣ ነዚ ህዝቢ እዚ ክመርሕ እዩ ዝበልካዮ ሰብ፣ እግዚኣብሔር ኣምላኸይ ሰብ ሰላም ሶሎሞን ተክኣልና ንብለካ ኣለና። ናይ ሰላም ሰብ ተክኣልና ንብለካ ኣለና። እግዚኣብሔር ብኢየሱስ ክርስቶስ ስም እዚ ክትገብር ትኽእል እሙን ኣምላኽ ኢኻ እሞ ልዕል ነብለካ ኣለና። እረ ኣሜን እባኒ። ኢየሱስ ጎይታ እዩ። ኮፍ ክንብል ኢና። እግዚኣብሔር ይባረኽ። ናብ ቤት ኣምላኽ እንኳዕ ደሓን መጻኹም። እስኪ እንኳዕ ደሓን መጻኹም። ነብሰይ እንኳዕ ደሓን መጻኺ በልዋ እስኪ። ዘጋጠመኪ ፈተና ስዒርኪ እንኳዕ ደሓን መጻኺ በሉ። ሃሌሉያ። እረ ኣሜን እባኒ። ኢየሱስ ጎይታ እዩ። መሰናኽል ስዒርኪ እንኳዕ ደሓን መጻኺ በልያ ነብስኻ። ሃሌሉያ። ኣሜን እባኒ። ኢየሱስ ጎይታ እዩ። ሰይጣን ኣብ ቤት ኣምላኽ ክትህሉ ይደልየካ ድዩ? ደቂሱ ነይሩ ሽዑ እዩ ዝበራበር። መዓት መኸላእታታት እየ ስዒረ መፅየ ኣለኹ። ኣሜን እባኒ። ክብሪ ንየሱስ ይኹን። ሓደ ኣዋጅ ኣውጁ ብእምነት። ኣሜን እባኒ። እስኪ ተስፋ ኣምላኽ ወሪሰ ክኸይድ እየ በሉ። እረ ኣሜን እባኒ። ኣሜን በሉ። ተስፋ ኣምላኽ ወሪሰ ክኸይድ እየ በሉ። ሃሌሉያ። ክብሪ ንጎይታ እዩ። ተስፋ ዘዳሉ እግዚኣብሔር እዩ። ብእምነት ዝወርስ ግን ንስኻ ኢኻ። ኣሜን እባኒ። ተስፋ ዘዳሉ መን እዩ? እግዚኣብሔር እዩ። እግዚኣብሔር እዩ ንዓና ተስፋ ዘዳልወልና። ጽቡቕ፣ ደስ ዘብል፣ ባህ ዘብል። እግዚኣብሔር ይመስገን። እቲ ተስፋ ኣምላኽ ግን ናትና ጌርናዮ ንኸይድ። በቃ ናይ እምነት ሓያላት ተናጠቕቲ ሰባት ንኸውን ንሕና ኢና። ክብሪ ንጎይታ ይኹን። ክብሪ ንጎይታ ይኹን። በዚ መስኮት እዚ ትርእዩና ዘለኹም ኣብ ቤትኩም ኮንኩም ብእምነት ክትወስዱ ትኽእሉ ኢኹም። ናይ እግዚኣብሔር ተስፋ ኣብ ቤትኩም ህያው ክኸውን፣ ኣብ ደቅኹም፣ ኣብ ሓዳርኩም፣ ኣብ ዘመንኩም እግዚኣብሔር ይባረክ። ካብ ኩሉ ኩርናዓት ዓለም ትከታተሉና ዘለኹም ናይ ሎም መዓልቲ በቃ ተስፋ ኣምላኽ ዝወርሰላ መዓልቲ እያ ኢልኩም ኣውጁ። እግዚኣብሔር ይባረክ። መተንባህታ፣ ሓንቲ መተንባህታ ኣላና ናይዘን ደቂ ኣንስትዮ ኣሕዋትና፣ ኣሓትና ማለት እዩ። ዕለት 18 ሰንበት ምሸት እያ፣ ሓቀይ ምሽ? ሰንበት ምሸት ኣብዚኣ እየን ክራኸባ። እግዚኣብሔር ይመስገን። እታ ናይ መጀመርታ ኣኼባአን ሶኒ 18፣ እዛ ሶኒ እዚኣ ዘይኮንስ ካብዛ ሶኒ እዚኣ ሰሙን እያ ትኸውን ዘላ ማለት እዩ። ስለዚ ኩላኻትክን ከይትተርፋ እግዚኣብሔር ኣምላኽ ይባርክክን። ብዝተረፈ ኩሉ ኣገልግሎትና ከምኡ እዩ ዘሎ። እተውና፣ ሕበሩና ኣብ ሰሉስ፣ ኣብ ረቡዕ፣ ኣብቲ ናይ ደቅና ናይ ዙም። እግዚኣብሔር ይባረኽ። ኣብ ከምዚ ዓይነት ኣገልግሎትና እግዚኣብሔር ሰናይ ይገብረልና ኣሎ። ተዳሊና ነቲ ናይ እግዚኣብሔር ነገር ክንቀባበል ኢና። ማይክ መፂኡ ስለ መባኣን ዕሽርን ክፅልየልና። እግዚኣብሔር ይባረኽ። የሱስ ጎይታ እዩ። ኣሜን። እስከ ፈትየ በሉ። ፈትየ። በቃ ንኣምላኽ ብኩሉ ነገር ክህቦስ ብኩሉ ነገር ከገልግሎ ፈትየ በሉ እስከ። ፈትየ። ብስም የሱስ። ኣሜን። ቅዱስን ዘላለማውን ዝኾንካ እግዚኣብሔር ኣቦ፣ ብስም ተፍቅሮ ወድኻ የሱስ ክርስቶስ ክብሪ ንህበካ ነመስግነካ ኣለና። ኣሜን። እግዚኣብሔር ኣምላኽ ኣቦ፣ ስራሕ ዕድል ከፊትካልና። እግዚኣብሔር ኣምላኽ፣ እቲኦም ስራሕ ዘይብሎም ድማ ኣምላኸይ ናይ ስራሕ ዕድል ክትከፍተሎም እግዚኣብሔር ኣቦ ብስም ተፍቅሮ ወድኻ የሱስ ክርስቶስ እልምነካ ኣለኹ። ኣሜን። ወልዑ ዝኾንካ ኣምላኸይ ኣቦየ፣ ካብቲ ዝሃብካና ፍረ ናይዚኣ ምድሪ ድማ እግዚኣብሔር ኣምላኸይ ንዓኻ ናብ ቤትካ ሒዝና መፂና ኣለና እሞ እግዚኣብሔር ኣምላኽ ንስኻ ክትባርኾ ክተብዝሖ እግዚኣብሔር ኣምላኸይ ብስም ተፍቅሮ ወድኻ የሱስ ክርስቶስ ንልምነካ ኣለና። ኣሜን። ወልዑ ዝኾንካ ኣምላኸይ ነቲ ገንዘብ ዘመሓድሩ ድማ እግዚኣብሔር ኣምላኸይ ኣቦ ብግቡእ መታን ከውዕልዎ እግዚኣብሔር ኣምላኽ ምስትውዓል ክትከፍተሎም፣ ኣእምሮኦም ክትከፍተሎም እግዚኣብሔር ኣቦ ብስም ተፍቅሮ ወድኻ የሱስ ክርስቶስ ንልምነካ። ኣሜን። ኩሉ ክብሪ ተጠቕሊሉ ንዓኻ ይኹን ብስም የሱስ፣ ኣሜን። ኣሜን። Thank you, Jesus. Thank you. ኢየሱስ ተመስገን። ኢየሱስ ተባረክ። እዛ ዓመት እዚ በሉ እስኪ ዝብርትዓሉ ዓመት እዩ። ዝሕይለሉ ዓመት እዩ። ብኹሉ ነገር ዝሕይለሉ ዓመት እዩ። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። እዛ ዓመት እዚ ዓመት ሓይልን ዓመት ብርታዕን እዩ ኢልና ኣለና። ኣምላኽ ዝተመስገነ ይኹን። ዝሓለፈ ኢና ጀሚርና። እቲ ሓሳብ እንታይ ማለት እዩ? እቲ ጥቕልል ዝበለ ሓሳቡ ብዛዕባ ምብርታዕ ዝብል እቲ ትኽክለኛ ስእሊ ክህልወና ከም ዘለዎ ርኢና ኔርና። ኣምላኽ ዝተመስገነ ይኹን። ምብርታዕ ዝብል ቃል፣ ኣምላኽ ዝተመስገነ ይኹን፣ ብሓይሊ ምምላእ ዝብል ሓሳብ ኣለዎ። ነገራት ከኣሊ ኾንካ ወይ ከኣሊ ምዃን፣ ምውሳኽ፣ ኢንክሪዝ ምግባር፣ ምዕባይ፣ በቲ ዝተጸዋዕካሉ ድማ ብቑዕ ኾንካ ምንባር ዝብል እዚ ኣርባዕተ ሓሳብ ኣለዎ። ብጀካ እቲ ምብርታዕ ወይ ምጥንካር ዝብል ሓሳብ ዘለዎ ማለት እዩ። ስለዚ እዚ ዓመት እዚ ብሓይሊ ዝምልኣሉ ዓመት እዩ ኢና ንብል ዘለና። ኣሜን እባኒ። ክንእመን ዶኒ? እዚ ዓመት እዚ በሉ ብሓይሊ ዝምልኣሉ ዓመት እዩ። ብጎይታ ብየሱስ ከኣሊ ዝኾነሉ ዓመት እዩ። ዝውስኸሉ ዓመት እዩ። ነቲ እተጸዋዕኩሉ ጽዋዓ ብቑዕ ዝኾነሉ ዓመት እዩ። ክብሪ ንጎይታ ይኹን። ስለዚ እቲ በርትዑ ዝብል ቃል ነዚ ኩሉ ስለ ዝሓዘ፣ ብሓይሊ ክንምላእ፣ ከኣልቲ ክንከውን፣ ክንውስኽ፣ ብቑዓት ክንከውን ወይ ድማ ዲስፕሊን ኮይንና ክንጥንክር፣ ክንበርትዕ ዝብል ሓሳብ እዩ ዘለዎ። ኣምላኽ ዝተመስገነ ይኹን። ሕጂ እቲ ዝሓለፈ ሰንበት መንጸፍ ኣንጺፍና፣ እንደገና ነቶም መኸላእታ ዝኾኑና ነገራት እንታይ ንግበሮም ኢልና ኔርና? ንእለዮም ኢልና ኔርና። ኣሜን እባኒ። ሕጂ መጽሓፍ ቅዱስ ኩሉ ግዜ ክንመሃር ከለና ክልተ ነገር ንሕሰብ። መጽሓፍ ቅዱስ ኣይትግበሮ ዝብለካ ነገራት ኣሎ ንጥቕምኻ፣ ግበሮ ዝብለካ ድማ ኣሎ ንጥቕምኻ። ኣሜን እባኒ። ኧረ ኣሜን በሉ። ስለዚ ነቶም መኸላእታ ዝኾኑና ነገር ንዓታቶም ኣይደንቲፋይ ክንገብሮም እሞ ክንኣልዮም፣ ካብ ቅድሜና ክንኣልዮም፣ ካብ ህይወትና ክንኣልዮም፣ ካብ ናብራና ክንኣልዮም። ነዞም ነገራት እዚኣቶም ክንኣሊ ኣለና ኢልና ኣምላኽ ድልውነትና ይርኢ። ሲረስ ከም ምዃንና እግዚኣብሔር ክርእየና ኣለዎ። ነዚ ነገር እዚ ብልብና ከም ዝተሳእና፣ ምኽንያቱ እግዚኣብሔር ንሓቂ ኣብ ውሽጢ ስለ ዝደልዮ፣ ኣብቲ ልብና ስለ ዝደልዮ ኣምላኽ ዝተመስገነ ይኹን። ዳዊት ክዝምር ከሎ ንእግዚኣብሔር ከምዚ ኢሉ ዘሚሩሉ፣ ብልበይ ሕማቕ ከም ዘይሃቀንኩሲ ትፈልጥ ኢኻ እግዚኣብሔር። ኣብቲ ልበይሲ ሃቐናይ ንስኻ ጸቢቕካ እንታይ ትገብሮ ኢኻ? ትፈልጦ ኢኻ። ስለዚ ናይ ብሓቂ እየ ከኽብረካ፣ ናይ ብሓቂ እየ ከገልግለካ፣ ናይ ብሓቂ እየ ክዝምረልካ፣ ብውሽጠይ ቅንኣት ከም ዘለንስ እዚ የርእየካ ኣለኹ ኢልዎ ንእግዚኣብሔር ማለት እዩ። ስለዚ እቲ ኣምላኽ ኣወግድዎ ዝበለና ነገር to the best እቲ ናትና ክእለት ማለት እዩ። ክንገብሮ ንኽእል ነገራት እግዚኣብሔር ኣምላኽ ዝተመስገነ ይኹን ብምግባር ንኣምላኽ ረዲነት ናትና ንርእዮ ማለት እዩ። ኣምላኽ ዝተመስገነ ይኹን። ኣሜን በሉ። እዚ ምስ ገበርና እቲ ካልኣይ ሓሳብ ሎመዓልቲ ንሪኦ ሓደ ካብቲ ክንብርትዓሉ ንኽእል ሓደ ፕሪንስፕል ኢና ክንመሃር ሎመዓልቲ ማለት እዩ። ናብቲ ፕራክቲካል ነገር ቅድሚ ምኻድና እቲ ዝዓበየ ነገር ክንብርትዓሉ ኣብ ሓድሽ ኪዳን ዝተዋህበና ነገር ብእምነት ኢና ንበርትዕ። ኣሜን እባል። እረ ኣሜን እባል። እስኪ ብእምነት ኢኻ ትብርትዕ በልዋ። ሃሌሉያ። ኢየሱስ ጎይታ እዩ። ክልተ ጥቕሲ ከንብበልኩም እሞ ናብቲ ሓሳብ ክንከይድ ኢና። እታ ቀዳመይቲ ጥቕሲ ኣብ ግብሪ ሃዋርያት ካልኣይ ምዕራፍ፣ ፍቕዲ 38ን 39ን ከንብባ እየ። ቅድሚኡ ዘሎ ታሪኽ ኩሉ ንስኻትኩም ኣንብብዎ ኢኹም። መንፈስ ቅዱስ ናባታቶም ምስ ወረደ ብዙሕ ድምፅታት ኮይኑ ሰብ ተኣኪቡ ካብ 15 ዓድታት ማለት እዩ። ብድሕሪኡ ጴጥሮስ ተሲኡ ስብከት ክሰብኽ ጀሚሩ። እቶም ሰባት ድማ ልቦም ተወጊኡ። እታ ደልያ ዘለኹ ሓሳብ ኣብዚኣ፣ ጴጥሮስ ዝመለሰሎም ወይ ድማ መንፈስ ቅዱስ ብኣፍ ጴጥሮስ ገይሩ ንዓይ ንዓኻትኩምን ዝህበና ዘሎ መልእኽቲ እያ። ጴጥሮስ ከኣ እቲ ተስፋ ንዓኻትኩምን ንደቅኹምን ነቶም ኣብ ርሑቕ ዘለዉ ኩሎም እግዚኣብሔር ኣምላኽና ዝጸውዖም ዘበሉ እዩ። ኣሜን ዶኒ። እቲ ተስፋ እስከ በሉ ንዓይ እዩ በሉ። ኖ፣ ኖ ማለትኩም ኮይኑ፣ ሃሌሉያ። እቲ ተስፋ ንመን እዩ? እቲ ተስፋ ንመን እዩ? እስኪ እቲ ተስፋ ንመን እዩ? እቲ ተስፋ ንመን እዩ? እቲ ተስፋ ንመን እዩ? ኣምላኽ ዝተመስገነ ይኹን። ሕጂ መንፈስ ቅዱስ እንታይ ዝብል ዘሎ? እቲ ተስፋ ንዓኻ እዩ። እቲ ተስፋ ንዓኺ እዩ። ካባኻ ሓሊፉ ድማ ንደቅኻ፣ ካባኻ ሓሊፉ ድማ ነቶም ኣብ ርሑቕ ዘለዉ። እታ ፕሪኮንዲሽን ሓንቲ ነገር ጥራይ እያ። ኣምላኽ ዝጸውዖም ዘበሉ ሰባት ተስፋ ኣለዎም። ኣሜን እባኒ። እስኪ ኣምላኽ ስለ ዝጸውዓኒ በሉ። ተስፋ ኣለና። ሃሌሉያ። ጽዋዓ ኣምላኽ ስለ ዘለኒ እንታይ ኣለኒ ማለት እዩ? ተስፋ ኣለኒ። ክብሪ ንጎይታ ይኹን። ስለዚ ሓደ ካብቲ እግዚኣብሔር ነቶም ናቱ ጽዋዓት ዝሃቦም ተስፋ ኣሎ። ባይ ዘ ወይ መጽሓፍ ቅዱስና ብተስፋ ዝተመልአ መጽሓፍ እዩ። የሱስ ጎይታ እዩ። እቶም ተምሃሮ ናይ መጽሓፍ ቅዱስ ከባቢ 32,000 ዝኣክል ተስፋታት ኣሎ ኣብ መጽሓፍ ቅዱስ ይብሉ። ኣለኹም ዶ ምሳይ? እዚ ተስፋ እዚ ንመን እዩ ማለት እዩ? ንዓና እዩ ማለት እዩ። ስለዚ ብዛዕባ እግዚኣብሔር ዝሃበና ተስፋ ናይ ምብርታዕ ተስፋ፣ ናይ ምሕያል ተስፋ ስለ ዘሎ ኣብ ፎካስ ጌርና ኢና ክንዛረብ። ነገር ግን ኣብ መንጎ ተስፋን ኣብ መንጎ እምነትን ዘሎ ምትሕሓዝን ፍልልያትን ኣጸቢቕና ክንርኢ ኣለና። መጀመርታ ተስፋ ማለት ዘይተፈጸመ ቅድመ ቃል ማለት እዩ። ተስፋ ማለት እንታይ ማለት እዩ? ዘይተፈጸመ። እግዚኣብሔር ዝተዛረቦ እሞ ገና እንታይ ዘይኮነ ዘሎ? ዘይተፈጸመ፣ ተፈጻምነት ዘይረኸበ። እግዚኣብሔር ኣቐዲሙ ዝበሎ፣ ኣቐዲሙ ዝተዛረቦ ብዛዕባ ጽባሕ፣ ብዛዕባ ክኸውን ዘለዎ፣ ብዛዕባ ክፍጸም ዘለዎ፣ ብዛዕባ ኣብ ህይወትና ክኸውን ዘለዎ ነገር ማለት እዩ። ሕጂ ጴጥሮስ እንታይ ዝብሎም ዘሎ? በቃ እዞም ሰባት እዚኣቶም በቃ መጺኦም ተኣኪቦም ቃል ኣምላኽ ሰሚዖም ልቦም ተወጊኦም እንታይ ክንገብር ኣለና ምስ በሉ፣ እታ መምርሒት ንህይወት ዘመኖም ትኸውን መምርሒት እዩ ሂብዎም። እምበኣር ኣምላኽ እንድሕር ጸዊዐኩም ንዓኻትኩም ዝኸውን፣ ንደቅኹም ዝኸውን፣ ነቲ ርሑቕ ወለዶ ዝኸውን ተስፋ ኣሎ። ኣሜን እባኒ። ኧረ ኣሜን እባኒ። ኣብ መንጎ ፓንዳሚክ ተስፋ ኣምላኽ ኣሎ። ኣሜን እባኒ። ኣብዚ ናይ ጸልማት ግዜ ኣምላኽ ንጸውዖም ዘበሉ ሰባት ተስፋ ኣሎ። ኧረ ኣሜን እባኒ። ኣብ 2021 ተስፋ ኣሎ በሉ። ሃሌሉያ። ኣሜን ዶኒ። ኧረ ተስፋ ኣሎ በሉ። ሃሌሉያ። ተስፋ ኣሎ። ኣምላኽ ነቶም ጸውዖም ዘበሉ፣ ኣምላኽ ነቶም ናቱ ዝገበሮም ዘበሉስ እግዚኣብሔር ዝሃቦም ተስፋ ኣሎ። እቲ ፎካስ ንገብረሉ ብዙሕ ተስፋታት ኣሎ። ብዛዕባ ጥዕና ዝምልከት፣ ብዛዕባ ጽድቂ ዝምልከት፣ ብዛዕባ ምድሓን ዝምልከት፣ ብዛዕባ ገንዘብ ዝምልከት፣ ብዛዕባ ውሉድ ዝምልከት፣ name it። መጽሓፍ ቅዱስና ብተስፋ ተመልአ መጽሓፍ እዩ። ኧረ ኣሜን እባኒ። መጽሓፍ ቅዱሰይ በሉ። ሃሌሉያ። ተስፋ ተመልአ። ክገርመኩም፣ ብምሉኡ መጽሓፍቲ ናይ ዓለም ኣብዚ ሕጂ ዘሎ ግዜ ረኣይዎ ኢኹም። ዜናታት ናይ ዓለም ተስፋ ዝህበካ ኣይኮነን። እንታይ ዝገብረካ እዩ? ተስፋኻ ዝጽንቀቕ እዩ። ኣለኹም ዶ ምሳይ? ዜናታት ስምዕዎ ኢኹም፣ ተስፋ ይህበካን እዩ። ተስፋኻ ዝወስድ እዩ። ፖለቲክ ስምዕዎ፣ ተስፋኻ እንታይ ዝገብር እዩ? ዝጽንቀቕ እዩ። ብዛዕባ ዓድና ክትሰምዑ ከለኹም ተስፋ ህበካ ድዩ? ኖ። ኣብ ቀርኒ ኣፍሪቃ ዝኸውን ዘሎ ተስፋ ህበካ ድዩ? ኖ። ኣብ ኣሜሪካ ዝኸውን ዘሎ for the first time ሰባት ኣፍሪሶም ቤተ መንግስቲ ክኣትዉ ተስፋ ዝህበካ ድዩ? ኖ። ኩሉ ኣብ ዓለም ዘሎ ነገራት ተስፋ ትዕድገሉ ቦታ የለን። ተስፋ ትረኽበሉ ቦታ ኣብ ምንታይ ጥራይ ዘሎ? ኣብ ቃል ኣምላኽ እዩ ዘሎ። ስለዚ እግዚኣብሔር ኣምላኽ ዝተመስገነ ይኹን። ሓደ ኣብ ኣእምሮና ክንሕዞ ሎም መዓልቲ እግዚኣብሔር ዝዛረበና ዘሎ፣ ተስፋ ኣበይ ከም ዝርከብ ክንፈልጥ ኣለና። ተስፋ ዝርከበሉ ቦታ ኣበይ ምዃኑ ክንፈልጥ ክንክእል ኣለና። እቲ ቀዳማይ ማለት እዩ። ተዘይኮይኑ እዚ ፌስ ንገብሮ ዘለና ዓለም እንታይ ዝህበካ ዓለም ኣይኮነን፣ ተስፋ ዝህበካ ዓለም ኣይኮነን። ንቕድሚት ክትጎይ፣ እዚ ክገብር እየ፣ እዚ ክፍጽም እየ ዘብለካ ዓለም ኣይኮነን። ሸይጣን ኢንቴንሽናሊ ተስፋ ናይ ሰብ ንምጽንቃቕ፣ ኣብ ዕጹው ተስፋ ንኸእትዎ ነቲ ሰብ፣ ኣብ ትሕቲ ፍርሃት ከእትዎ በቃ ይሰርሕ ኣሎ። ጎይታ ኸኣ እንታይ ይብለና ኣሎ መሲልኩም? ነቶም ኣነ ጸዋዕክዎም ዘበለ ኩሎም ተስፋ ኣሎ። ተስፋ ኣሎ እስከ በሉ። ኧረ ተስፋ ኣለኒ በሉ። ኧረ ተስፋ ኣለኒ በሉ። ኣንታ ተስፋ ኣለኒ በሉ። እዛ ብእምነት ተስፋ ኣለኒ በሉ። ርኢኹም፣ ተስፋ እንድሕር ዘይብሉ ሰብ ሓንቲ ስጉምቲ ክኸይድ ኣይክእልን። ተስፋ እንድሕር ዘይብሉ ሰብ፣ ሰባት ተማሂሮም ኣብ ዝለዓለ ቦታ በጺሖም ስለምንታይ እዮም ነብሶም ዘጥፍኡ? ጽባሕ ፌስ ክገብር ኣይክእልን እየ፣ ተስፋ የብለይን ስለ ዝብሉ እዮም። ኣለኹም ዶ ምሳይ? ኩሉ ነገር ገይሮም፣ ኩሉ ነገር ኣማሊኦም ሲ ተስፋ ምስ ሰኣኑሉ ንኩሉ ነገር በቃ ድሕሪ እዚ ተስፋ የለን ይብሉ ማለት እዩ። ሕጂ ኣነን ንስኻትኩምን ግና እግዚኣብሔር እንታይ ይብለና ኣሎ መሲልኩም? ቃል ኣምላኽና፣ እዚ ጎይታና፣ እዚ ተጸጊዕናዮ ዘለና ኣቦና ብተስፋ ዝተመልአ ኣምላኽ እዩ። ኣሜን ዶኒ? ሕጂ እቲ ተስፋ ዝብል ሓሳብ ገፊሕ ሓሳብ ስለ ዝኾነ እንዳጽበብክዎ ክኸይድ እየ። ግን ተስፋ ኣምላኽ ከም ዘሎ፣ ኣምላኽና ዘተስፉ ኣምላኽ ምዃኑ ንርአ ኢና። እግዚኣብሔር ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ካልኣይቲ ጥቕሲ እምበኣር ናብታ ካልኣይቲ ሓሳብ ክንከይድ ከለና ዕብራውያን 6ይ ምዕራፍ ንገንጽል እሞ፣ ዕብራውያን 6ይ ምዕራፍ ፍቕዲ 11ን 12ን ከምዚ ይብለና፣ ነቶም ብእምነትን ብትዕግስትን ነታ ተስፋ ዝወርስዋ ምእንቲ ክትመስልዎም እምበር ድንዙዛት ከይትኾኑስ፣ ነፍሲ ወከፍኩም ክሳብ መወዳእታ ንምምላእ ተስፍኡን ንምጽናዕን እዚ ትግሃት እዚ ከርኢ ይደሊ ኣሎና እዩ። ኣሜን ዶኒ? ክብሪ ንጎይታ ይኹን። እቲ ቀዳማይ ክንሪኦ ዘለና እንታይ ኢና ንብል ዘለና? ተስፋ ከም ዘለና ሰባት። ኣሜን እባኒ። ኤረ ኣሜን ዶኒ? ሰይጣን ዝበለ ይበል፣ ዓለም ዝበለት ትበል፣ መራሕቲ ናይዛ ንነብረላ ዘለና ዓለም ዝበሉ ይበሉ፣ ምሁራትን ሳይንቲስትን ዝበሉ ይበሉ፣ ፈላጣት ዝበሉ ይበሉ፣ ንሕና ግና ብኣምላኽ ዝተጸዋዕና ሰባት ስለ ዝኾንና ተስፋ ኣለና። ኧረ ኣሜን እባኒ። ኧረ ኣሜን እባኒ። ሕጂ ንግሆ ክንትስእ ከለና ሲ ተስፋይ ዝወርሰላ መዓልቲ መጺኣ። ኣሜን እባኒ። እግዚኣብሔር መመዓልቲ ክበና ከሎ ሲ እግዚኣብሔር ተስፋ ናይ ምውራስ ዕድል ይበና ኣሎ። ኣሜን እባኒ። ኧረ ኣሜን እባኒ። ተስፋይ ክወርስ እየ ዘለኹ እስከ በሉ ሃሌሉያ። ኧረ በሉ ሃሌሉያ። ኧረ በሉ ሃሌሉያ። ስማዕ ሰይጣን በሉ ሃሌሉያ። ኣብዚ ዓለም እዚ ዘለኹ ኣነ ተስፋይ መታን ክወርስ። ሃሌሉያ። ስለዚ እግዚኣብሔር መዓልቲ ብዝሃበና ቁጽሪ ሲ ዕድል ይህበና ኣሎ፣ ናይ ምውራስ ዕድል ማለት እዩ። ኣሜን እባኒ። ኧረ ኣሜን እባኒ። ናይ ምውራስ ዕድል ይህበና ኣሎ። ተስፋ ኣምላኽ እንወርሰሉ ዕድል ይህበና ኣሎ። ተስፋ ኣምላኽ እንወርሰሉ ኦፖርቹኒቲ ይህበና ኣሎ። ኣሜን እባኒ። ኧረ ኣሜን እባኒ። ኣታታታታ ተስፋ ኣለኒ። ሃሌሉያ። ከምቶም ተስፋ ዘይብሎም ከይትኾኑ ተጠንቀቑ ኢሉና መጽሓፍ ቅዱስ። ሽም እግዚኣብሔር ዝተመስገነ ይኹን። ሕጂ ናብቲ ካልኣይ ሓሳብ ክንከይድ ከለና ግን ሰብ እንድሕር ተስፋ ዘይብሉ፣ ተስፋ ከም ዘለዎ ተዘይፈሊጡ፣ ተስፋ ከም ዘለዎ ተዘይተረዲኡ፣ ውረስ ክትብሎ ኣይትኽእልን ኢኻ። እቲ ናይ መጀመርታ ነገርሲ ኣምላኽና ኣምላኽ ተስፋ ምዃኑ፣ እግዚኣብሔር ብዛዕባ ኤቭሪ ደይ፣ ብዛዕባ ዘጋጥመና ነገር ዝሃበና ተስፋ ከም ዘለዎስ ክንርዳእ ይግባኣና እዩ። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ተስፋ እዩ ዘናድየሉ። ሃሌሉያ። ተስፋ እዩ ዝረኽበሉ። ሰማያዊ ብሉፕሪንት እግዚኣብሔር ስለ ዝሃበኒ ንኣምላኽ ኣመስግኑ። ኧረ ኣሜን እባኒ። እንታይ ድዩ ክኸውን መሲልኩ? ዓለም ብዙሕ ነገር ክኹሕኩሑ እዮም፣ ብዙሕ ነገር ክፍትኑ እዮም፣ ብዙሕ ነገር ክኸውን እዩ ብድሕሪ ሕጂ። ሕጂ ከዓ እንታይ እንዳኾነ ክኸይድ እዩ መሲልኩም? እቲ ተስፋ ዝርከቦ ዝነበረ ኣፍ ደጌታት እንታይ እንዳኾነ ክኸይድ እዩ? እንዳተዓጽወ፣ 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 እንዳተዓጽወ። ኣብ መጽሓፍ ቅዱስ ግን ተስፋ ኣይክደልዩን እዮም። ኣብ ካልእ መገዲ እዮም ክደልይዎ ነቲ ተስፋታት። ይደልይዎ፣ ይደልይዎ፣ ኩሉ ምስ ተዓጽወስ እቲ ጸረ ክርስቶስ መጺኡስ ኣነ እየ ተስፋ ዝህበኩም ክብሎ። ኣለኹም ዶ ምሳይ? ኣነን ንስኻትኩምን ግና እግዚኣብሔር ኣምላኽ በቃ ን2021 ዝኸውን ተስፋ ኣለዎ ንዓና። ኧረ ኣሜን እባኒ። ብህይወት ክሳብ ዘለና ኣብዚ ዓለም እዚ እግዚኣብሔር ነፍሲ ወከፍና ዝኸውን as individuals፣ as a ቤተሰብ፣ ኣምላኽ ከም ዝጸውዖ ቤተሰብ፣ ኣምላኽ ከም ዝጸውዖ ኣማኒ፣ ኣምላኽ ከም ዝጸውዖ ኣገልጋሊ፣ ከም ማሕበር እግዚኣብሔር ዝሃበና ተስፋ ኣለና። እዚ ንሓዞ፣ እዚ መርገጺና ይኹን። እቲ ካልኣይ ግን እንታይ ይብለና ኣሎ መሲልኩም? ኣብ መከራ እዮም ነይሮም ናይ ዕብራውያን ኣመንቲ። እንታይ እዮም ፌስ ዝገብሩ ነይሮም መሲልኩም? ኔሮ ዝነግሰሉ ዝነበረ እዋናት። እቶም ቀዳሞት መራሕቶም ሓሊፎም እዮም ብሞት። ብመከራ ድማ ኣብ ኣፍ እቲ ከቢድ ናይ መከራ ኣፍ ደገ እናኣተዉ ናብዚ ቦታ እዚ እናሃለዉ ከለዉ ገሊኣቶም ብፍርሃት ክርስቶስ በቃ ወዲ ኣምላኽ ኣይኮነን ኢሎም ናብ ኣይሁድነት ተመሊሶም ንክርስቶስ ብግልፂ እናላገፅሉ ነቲ እምነት ክርስትና እናገደፍዎ ኣብ ከቢድ ቻለንጅ ከለዉ ሲ እንታይ ይብሎም ኣሎ መሲልኩም? ንስኻትኩም ክትኮንዎ ዘለኩም ሲ ከምቶም ብእምነትን ብትዕግስትን ነታ ተስፋ ዝወርሱ ኩኑ። ኣሜን እባኒ። እስኪ ብእምነትን ብትዕግስትን በሉ። ተስፋ ዝወርስ እየ በሉ። ሃሌ። ብእምነትን ብትዕግስትን ነታ ተስፋ ዝወርሱ ክትኮኑ እምበር ድንዙዛት ከይትኾኑ። እንታይ ከይትኾኑ? ድንዙዛት ከይትኾኑ። ስለዚ ኣክቲቭሊ ኣብ ምንታይ ኢና ክንሰርሕ ዘለና? ኣምላኽ እንታይ ኢኻ ከተውርሰኒ ጸዊዕካኒ? ኣሜን እባኒ። እስኪ ዝሓለፈ ግዜ ዓመት እየ ቅድሚ ዓመት ዝመሃርኮ ትምህርቲ ነይሩ ዝክሮ፣ ወራሲ እዩ ሽምካ ዝብል። ሽምካ እንታይ እዩ? ሽምካ እንታይ እዩ? ወራሲ እዩ ሽመይ እስከ በሉ። ኣሜን እባኒ። ኣብኣ ተኣኽለና ኣሎ መዓልቲ። ሽመይ ወራሲ እስከ በሉ። ሽምካ መን እዩ? ሓደ ካብቲ ሽም ናይ ኣማኒ ኣብ ሓድሽ ኪዳን ተባሂሉ ኣሎ ወራሲ እዩ። ኣሜን እባኒ። ስለዚ ሽምካ ወራሲ እዩ። እግዚኣብሔር ንክትወርስ እዩ ጸዊዕካ። ንኣምላኽ ክትወርሶ፣ ናይ ኣምላኽ ነገር ክትወርስ፣ መንግስቲ ኣምላኽ ክትወርስ፣ ኣብ መጽሓፍ ቅዱስ ዘሎ ተስፋታት እንታይ ክትገብር? ክትወርስ። ስለምንታይ እዩ ኣብ መንጎ ክልተ ወረስቲ ፍልልይ ዝመጽእ እንድሕር ኢልና ግን፣ እቲ ሓደ ብእምነት ተናጣቂ ይኸውን፣ እቲ ሓደ ከዓ ድንዙዝ ይኸውን። ኣለኹም ዶ ምሳይ? እቲ ሓደ ብእምነትን ብትዕግስትን ነቲ ተስፋ ዝወርስ ሰብ ይኸውን። ከይወረስኩ ገዛይ ኣይኣቱን እየ፣ ከይወረስኩ ናብ ቤተይ ኣይምለስን እየ፣ ናተይ ከይገበርክዎ ኣይዓርፍን እየ ዝብል መርገጽ ይህልዎ። እቲ ሓደ ግና እቲ ተስፋ ኣለዎ። ብሓደ ጽዋዕ እዮም ተጸዊዖም። ሓደ ኣቦ እዩ ዘለዎም። ሓደ ዓይነት ተስፋ እዩ ተዋሂብዎም። ሓደ ይተርፍ፣ ሓደ ይወርስ። እቲ ሽግር ኣብቲ ወሃብ ተስፋ ኣይኮነን። እቲ ሽግር ኣብቲ ተስፋ ኣይኮነን። ኣብ መን ደኣ ዘሎ? ኣብ መንጎ እቶም ወረስቲ እዩ ፍልልይ መጺኡ። ስለዚ ጎይታ እንታይ ዝብለና ዘሎ? እዚ ዓመት እዚ ልዕሊ ማንም ግዜ ብትዕግስትን ብእምነትን ዝወርሰሉ ዓመት እዩ። ኣሜን እባኒ። እዚ ዓመት እዚ ብምንታይ ክጾሮ ዘለኒ ነገር፣ ክሽከሞ ዘለኒ፣ እቲ ትዕግስቲ ዝብል ቃል እንታይ ማለት እዩ? ብናይ ግሪክ ቃል ሁፖ ሞኖ ዝብል ክልተ ቃላት እዩ ዝጥቀም ኣብቲ ናይ ግሪክ። ሁፖ ሞኖ ማለት ኣብ ትሕቲ ተጽዕኖ ኮንካስ ምጽዋር ማለት እዩ። ኣለኹም ዶ ምሳይ? ኣብ ትሕቲ ጽቕጠት ኮንካስ እንታይ ምግባር? ተጻዊርካ ነገራት ተሸኪምካ ምሕላፍ ማለት እዩ። ኣምላኽ ዝተመስገነ ይኹን። ኧረ ኣሜን እባኒ። ስጋብ ዝወርስ እስከ በሉ ክዕገስ እየ። ሃሌሉያ። ኧረ ኣሜን እባኒ። ዓቕለይ ኣይከጸብብን እየ በሉ። ሃሌሉያ። እቲ ዘሎ ኣትሞስፌር እንታይ ዝገብረካ እዩ? ዓቕልኻ ዘጽብብ እዩ፣ ዝጸቕጠካ እዩ። እቲ ዘሎ ድምፅታት ዝጸቕጠካ እዩ። እቲ ዘሎ ዜናታት ዝጸቕጠካ እዩ። ኣብ ስራሕካ ትማሊ ሓንቲ ሰበይቲ የዛርባ ነይረሲ ኣብዚ ቸርች ትመላለስ ነበረት እያ። ኣነሲ ኣብ ዝነበርክዎ ስራሕ ጽቡቕ እዮም ዝኸፍሉ ነይሮም፣ ጽቡቕ የስርሑኒ ነይሮም፣ ጽቡቕ ሰርሕ ነይረ። ግን ዲሞክራቲክ ከም ዘይኮንኩ ምስ ፈለጡ ኣብ ታርጌት ይእትዮምኒ ኢላ። ደሓር ብገለ ብገለ ኣጋጣሚ ኣብ ሓደ ዕጹው ማዕጾ ምስ መጹ ናይ መጀመርታ ካብቲ ስራሕ ትስጎግ ንዓይ ገይሮም። I'm sorry፣ ንደልየኪ ኢና፣ ንፈትወኪ ኢና፣ ግን በቃ እቲ ቢዝነስ እንዳደኸመና ስለ ዝኸደ ሰደኪ ኣለና። There is nothing wrong። ግን እቲ እምነቶም እንታይ ስለ ዘይገበረት፣ ስለ ዘይኣመነት፣ እቲ መርገጾም እንታይ ስለ ዘይገበረት፣ መርገጻ ስለ ዘይኮነ፣ እቲ ዝድግፍዎ ነገር እንታይ ስለ ዘይገበረት፣ ስለ ዘይደገፈት። ሕጂ ኣብ ኩሉ፣ ኣብ ስራሕካ ተጽዕኖ ኣሎ፣ ኣብ ከባቢኻ ተጽዕኖ ኣሎ፣ ኣብ ህይወትካ ተጽዕኖ ኣሎ። ተጻዊረ ብእምነት ክወርስ እየ። ኧረ ኣሜን እባኒ። ብእምነት እንታይ ክገብር እየ? ብእምነት እንታይ ክገብር እየ? ክወርስ እየ። ርስ። ስለዚ እግዚኣብሔር ኣምላኽ ሓደ ካብቲ ኣብ ልብና ዘምጽኦ ዘሎ እንታይ እዩ? እዚ ዓመት እዚ ትወርሶ ውርሻ እንድሕር ሃልዩ ክትብርትዕ ኢኻ፣ ክትሕይል ኢኻ፣ ብሓይሊ መንፈስ ቅዱስ ክትምላእ ኢኻ፣ ከኣሊ ክትከውን ኢኻ፣ ብቑዕ ክትከውን ኢኻ። እናወሰድካ ክትከይድ ኢኻ። ጎይታ ነዚ እዩ ዝብለና ዘሎ። የሱስ ጎይታ እዩ። ስለዚ ድንዙዛት ኣይትኹኑ፣ ከምቶም ብእምነትን ብትዕግስትን ነታ ተስፋ ዝወርስዋ ምእንቲ ክትመስልዎም። ኣምላኽ ዝተመስገነ ይኹን። ሓደ ዓብዪ ነገር ክነግረኩም። ከምዚ በልዋ፣ ነፍሰይ እስከ በልዋ፣ ነቶም ብዙሓት ዘይኮነስ ነቶም ኣመንቲ ሰዓብዮም። ኣሜን ዶ? ኣመንቲ ውሑዳት እዮም። ኣመንቲ እንታይ እዮም? ውሑዳት እዮም። ኣዝዮም ውሑዳት እዮም። ብእምነት ዝወርሱ ኣዝዮም ውሑዳት እዮም። ተስፋ መታን ከቑርፀኩም ኣይኮንኩን ዝብል ዘለኹ። እቲ ካልኩሌሽን ናይ መፅሓፍ ቅዱስና ንሱ ስለ ዝኾነ፣ ፍርቂ ሚልዮን ልዕሊኡ ተስፋ ክወርሱ ተፀዊዖም ሰባት ሲ ብእምነት ዝወረሱ ክንደይ ሰባት እዮም ነይሮም? ክልተ ሰባት እዮም ነይሮም። የሱስ ክርስቶስ ዝሰዓብዎ ኣሽሓት እዮም ነይሮም። ኣሽሓት ኣሽሓት እዮም ነይሮም። ተኣምራት ሪኦም፣ ፈውሲ ሪኦም። ኣብ መወዳእታ ዝተረፉ ሰባት ግን 120 ሰባት እዮም ነይሮም። ድሓር ተኣኻኺቦም ተኣኻኺቦም 500 ኮይኖም። የሱስ ክርስቶስ ጎይታ እዩ። ነቲ ብዙሕ ዘይኮነስ እስኪ በሉ፣ ነቲ ኣማኒ እየ ዝስዕብ በሉ። ልክዕ ኣብቲ ናይ መዋጥር ግዜ ምስ በፅሑ ነታ ናይ ተስፋ ምድሪ፣ ነታ ክትውረስ ዘለዋ ምድሪ ሰልዮማ፣ ካብኣ ዝብላዕ ሒዞም፣ ጣዕሚ ናይታ ምድሪ ሒዞም መፂኦም ሲ በሊዕናዮ ኢና እቲ ጥዑም ብልዒ፣ ርኢናያ ኢና እታ ምድርስ ልክዕ ከምቲ እግዚኣብሔር ተዛረባ ከምኣ መዓርን ጸባን ዘለዋ ምድሪ እያ። ኣዝያ ጽብቕቲ እያ፣ ኣዝያ ጥዕምቲ እያ። ግን ንጉዓት ዝኾኑ ሰባት ኣለዉ፣ ሓያላት ዝኾኑ ሰባት ኣለዉ፣ ዘይንኽእሎም ሰባት ኣለዉ። ንሕና ኣብ ቅድሚኦም እንጀራ ኢና ዝብሉ ነዚ ሪፖርት እዚ ሒዞም ዝመፁ ሰባት ነይሮም። እቶም ማጆሪቲ ካሌብን እያሱን ግና ኣምላኽ እቲ ዝበሎ ኩሉ ሓቂ እዩ። በሊዕናዮ፣ ጥዒምናዮ፣ መዓራ ጥዒምና፣ ጸባኣ ሰቲና መጺና። ብርግጽ ከምኣ እቶም ሰባት እቲኣቶም ድማ ከምዚ ትብልዎም ዘለኹም ንጉዓት ክመስሉ ይኽእሉ እዮም፣ ግን ኣምላኾም ገዲፍዎም እዮም። ንሕና ዘይኮንና እንጀርኦም ሲ ንሳቶም እዮም ንዓና እንታይ እንጀራ። ግደፉ ግዳ ነቲ ህዝቢ ኣይተእክይዎ ኢሎም። ግደፉ እባ ነዚ ህዝቢ እዚ እምነቱ ይትቕተልዎ ኢሎም። በቲ መዓልቲ እቲ ኢሉ እስራኤል ክበኽዩ እዮም ውዒሎም። በቲ ዝሰምዕዎ ተስፋ ዘቆርፅ ተስፋ ዘይህብ ዜና ሲ ጉህዮም እዮም ውዒሎም። ስልማቶም ኣይተሰለሙ። ካብኡ ዝተላዕለ ሲ ነዞም ናይ እምነት ሰባት ሲ ተሲኦም ብእምኒ እንታይ ክገብርዎም ደልዮም? ክቐትልዎም ደልዮም። ኣምላኽ ጣልቃ ኣትዩ። ኣሜን ደልዩ። እግዚኣብሔር ጣልቃ ኣትዩ። ክብሪ ንጎይታ ይኹን። ከምቲ ዝበልዎ ሰበማ ፍልልይ መፅዩ። እዞም ክልተ ሰባት ናይ ብሓቂ ኣሚኖም እዮም። ክድንዝዙ፣ ክፅቀጡ፣ ክብልዑ ፍቓደኛታት ኣይኮኑን። ኣሜን እባኒ። እስከ ክድንዝዝ በሉ። ሃሌሉያ። ክብላዕ፣ ክፅቀጥ ፍቓደኛ ኣይኮንኩን። እቲ ግጥም ተጀሚሩ። ኣንበጣ ኢና ዝበሉ፣ እንጌራ ኢና ዝበሉ፣ እንጌራን ኣንበጣን ኮይኖም ተሪፎም። ሪኦሞ ነቲ ተስፋ ኣይበልዕዎን፣ ኣይበፅሕዎን። እቶም ክንወርስ ኢና፣ ኣጸቢቕና ንኽእል ኢና፣ ንደይብ ዝበሉ ሰባት ድማ፣ ሃሌሉያ፣ ምስ ሸምገሉ እኳ ከይተረፈ፣ ወዲ 80 ዓመት እኳ ምስ ኮነ፣ ካሌብሲ ሓይለይ ከም ቀደሙ እዩ ኢሉ። ንምውፃእን ንምእታውን ሓይለይ ከም ቀደሙ እዩ። ገና እቲ ኸረን ክወርሶ ኣለኒ ኢሉ። ኣሜን እባኒ። ኧረ ኣሜን እባኒ። ክወርሶ ዘለኒ እንታይ ክገብር ኣለኒ? ክወርስ ኣለኒ። እምበኣር ነዞም ናይ እምነት ጀጋኑ ብትዕግስትን ብእምነትን ተስፋ ኣምላኽ ዝወረሱ ንኦም ምሰልዎም ይብለና ኣሎ መጽሓፍ ቅዱስ። ብትዕግስትን የሱስ ክርስቶስ ጎይታ እዩ። ስለዚ ናይ እምነት መገዲ ትዕግስቲ ከም ዘድልዮ እዩ ዝነግረና ዘሎ። ተፃዋርነት ከም ዘድልዮ እዩ። ኣለኹም ዶ ምሳይ? ምስ ኣወጅካዮ ሲ ሳምታይምስ ኣንፃሩ ክመፅእ ይኽእል እዩ። ምስ ተኣመንካዮ ንጎይታ ሲ ኣንፃር እቲ ዝተኣመንካዮ ነገር ከጋጥመካ ይኽእል እዩ። ኣለኹም ዶ ምሳይ? ግን ፀኒዕካ ተፃዊርካ ብእምነት ደው በል። ክብሪ ንጎይታ ይኹን። የሱስ ጎይታ እዩ። ዋው። ሓደ ካብቲ እግዚኣብሔር ብዛዕባ ምብርታዕ ዝሃበና ተስፋ ኣብኡ ፎካስ ጌርና። ሕጂ ልቢ ኣምላኽን ድሌት ኣምላኽን ክንፈልጦ ከዓ ፅቡቕ እዩ። ኣምላኽ ዝተመስገነ ይኹን። ምክንያቱ ልቢ ኣምላኽን ድሌት ኣምላኽን እንድሕር ፈሊጥናዮ፣ ካብቲ ቀፂልና ሓደ ካብቲ ንሪኦ ነገር እንታይ እዩ? ፍልጠት ክትብርትዕ ዝገብረካ ቁልፍ ነገር እዩ። ኣለኹም ዶ ምሳይ? ኣለኹም ዶ ምሳይ? ስምዒት ከምዚ ተርሞሜተር እዩ። ምስ ኩነታት እዩ እንታይ ዝገብር? ዝለዋወጥ እዩ። ፍልጠት ግና ሓይልካ፣ ፀኒዕካ፣ ተፃዊርካ ደው ክትብል ዝገብረካ መሰረታዊ ነገር እዩ። ኣምላኽ ዝተመስገነ ይኹን። ስለዚ ኣምላኽ ሓደ ካብቲ ንዓይ ንዓኻትኩም ዝህበና ዘሎ ተስፋ፣ ተስፋ ምብርታዕ ዝበሃል ኣብ መፅሓፍ ቅዱስ ኣሎ። ባዕሉ ኢኒሼት ገይሩ እግዚኣብሔር ሲ ድሌቱ ከበርትዓና ከም ዝኾነ፣ ሓሳቡን ፍቓዱን ከበርትዓና ከም ዝኾነ። ሃሌሉያ! እንኳዕ ድሌት ኣምላኽ ከበርትዓና ኮነ። ኢሳያስ 40:28፣ 29 ከምዚ ኢሉ፣ እቲ ንወሰናት ምድሪ ዝፈጠረ እግዚኣብሔር ዘላለማዊ ኣምላኽ ከም ዝኾነ፣ ከም ዘይደክምን ከም ዘይሓልፍን ኣእምሮኡ ከም ዘይምርመርን ኣይትፈልጥን ዶ? ኣይሰማዕካን ዶ ኢኻ? ሕጂ እቲ እግዚኣብሔር ክሳብ ክንደይ ዓብዪ ኣምላኽ ምዃኑ፣ ክሳብ ክንደይ ግዙፍ ኣምላኽ ምዃኑ፣ ዘይደክም ኣምላኽ፣ ዘይሕለል ኣምላኽ፣ beyond our imagination ከም ዝኾነ፣ ካብቲ ንፈልጦ ንላዕሊ ከም ዝኾነ፣ ሓያል ከም ዝኾነ፣ ንወሰናት ምድሪ ንኹሉ ዝሓዘ ኣምላኽ ከም ዝኾነ፣ እዚ ኣምላኽ እዚ ቀሊል ኣምላኽ ከም ዘይኮነ ምስ ተዛረበ ከምዚ ኢሉ ተስፋ ሂብና። እዚ ኣምላኽ እዚ ንድኹም ሓይሊ ይህብ። እዚ ኣምላኽ እዚ እንታይ ንገብር? ንድኹም እስከ በሉ ሓይሊ ይህብ። ንስኑፍ ከዓ ብርታዐ ይውስኽ። ኧረ ኣሜን በል። እሞ ባዕሉ እግዚኣብሔር ኢኒሼት ገይሩ እዚ ሓያል ኣምላኽ፣ እዚ ኤልሻዳይ ኣምላኽ፣ እዚ ብርቱዕ ኣምላኽ ሲ ድሌተይ ይብለና ኣሎ፣ ሓሳበይ ይብለና ኣሎ፣ ፍቓደይ ይብለና ኣሎ ሲ ኣብቲ ድኻምካ ሓይሊ ክበካ። ኣሜን ባኒ። እስኪ ብእምነት ውረስ። ሃሌሉያ። ብእምነት ተቐበሎ። ሃሌሉያ። ኣብቲ ድኻምካ እንታይ ክበካ? እስኪ ሓይሊ ዝምላኣሉ ዓመት ይበሎ። ሃሌሉያ። ሓይሊ ዝምላኣሉ ዓመት ይበሎ። ሃሌሉያ። እግዚኣብሔር ስለ ዝበለ፣ ድሌት ኣምላኽ ስለ ዝኾነ፣ ፍቓድ ኣምላኽ ስለ ዝኾነ፣ ኣምላኽ ዘሐጉሶ ስለ ዝኾነ ሲ ኣብቲ ድኻምካ ሓይሊ ክህበካ እየ። ኣብቲ ዝሰነፍካሉ ነገር ድማ ብርታዐ ክውስኸካ እየ። ኣሜን ባኒ። ኧረ ኣሜን ባኒ። እዚ ተስፋ እዚ ንዓይ እስከ በሎ። ሃሌሉያ። እዚ ተስፋ እዚ ንመን እዩ? እዚ ተስፋ እዚ ንመን እዩ? እዚ ተስፋ እዚ ንመን እዩ? ስለዚ እግዚኣብሔር ባዕሉ ማንም ከይደፍኦ፣ ማንም ከይነውነዎ፣ እቲ ዘላለማዊ ኣምላኽ፣ እቲ ሓያል ኣምላኽ፣ እቲ ዘይደክም ኣምላኽ፣ እቲ ፈቃር ኣምላኽ ሲ ድኻምካ ፈልጠ እሞ ሓይሊ ክበካ እየ። ኧረ ኣሜን ባኒ። ኦ ሓይሊ ዝህብ ኣለና። ሃሌሉያ። ኧረ ሃሌሉያ። ናይ ኩሉ ሓይሊ ምንጪ እግዚኣብሔር ኣምላኽ እዩ። ሃሌሉያ። ኧረ ኣሜን ባኒ። ኣብቲ ሰኒፍካሉ ዘለኻ ድማ ብርታዐ እንታይ ክገብረካ? ክውስኸካ እዩ። ኣሜን ባኒ። ኧረ ኣሜን ባኒ። እዚ ንሓደ ተስፋ ዘለዎ ብኣምላኽ ዝተፀውዐ እግዚኣብሔር ዝሃበና ተስፋ እዩ። ኣምላኽ ድኻምካ ሓይሊ ክበካ ሲ እዚ ነዝን ክትገብር ኣለካ ይበለና። ኣብ ዝሰነፍካሉ ብርታዐ ክውስኸካ ሲ እዚ ነዝን ክትገብር ኣለካ ኣይኮነ። ነዚ ኣነ ዝህቦ ዘለኹ ተስፋ ብእምነት እቀባበሎ ኣለኹ። ሃሌሉያ። እዚ ተስፋ እዚ ናተይ እዩ። ሃሌሉያ። ኧረ ኣሜን ባኒ። ስማዕ ሰይጣን በልዎ ኢኹም። ሃሌሉያ። ኣብ 2020 ዝደኸምኩሉ ኣምላኸይ ኣብ 2021 ሓይሊ ክበኒ እዩ። ኧረ ኣሜን ባኒ። ምንጪ ሓይሊ ዝኾነ እግዚኣብሔር ተስፋ ሂብና ኣሎ። ብእምነት ሓይሉ ክቕበል እየ። ኧረ ኣሜን ባኒ። ኣብ ትሰነፍኩሉ ቦታ ድማ ብርታዐ ክውስኸኒ እየ። ኧረ ኣሜን ባኒ። እስኪ ብእምነት ወሰኑ። ሃሌሉያ። ኣነ ነቶም ብእምነትን ብትዕግስትን ተስፋ ዝወርሱ እየ። ክብሪ ንጎይታ ይኹን። ክብሪ ንጎይታ ይኹን። ክብሪ ንጎይታ ይኹን። እምነት ተናጣቂት እያ። እምነት መንዛዒት እያ። እስኪ እምነት መንዛዒት እያ በልዎ። ሃሌሉያ። እቲ ፍረታት ተስፋ ንሃለኩም መንዝዑ ከም እምነትኩም። ኧረ ኣሜን ባኒ። መንዚዕካ ትወስድ። ኣሜን ባኒ። ኣምላኸይ ሓይሊ ዝህብ ኣምላኸይ። ሃሌሉያ። ኣምላኸይ ብርታዐ ዝህብ ኣምላኸይ። ኣሜን ባኒ። ኧረ ኣሜን ባኒ። ምስ ገለ ከይተደፋፋእኩ ብእምነት ነቲ ተስፋ ኣምላኽ ይትንክፎ እሞ እግዚኣብሔር ኣብ ድኻመይ ሓይሊ ይህበኒ። ሓይሊ ኣምላኽ። እንቋዕ ከም ዝኾነ ልቡ። ኣሜን ባኒ። ኧረ ኣሜን ባኒ። ሰምታይምስ ንሕና ቁሩብ እቲ ርእስና ናይ ኤርትራዊ ርእሲ ድማ ስለ ዘለና፣ ናይ ሃይማኖት ርእሲ ድማ እንድሕር ኣለና፣ ክንድሽ ይሓግዞ እባ ንኣምላኽ ኢና ንብል። ኣለኹም ነብዛሕ? ኣይደክምን እዩ ንሱ። ኣይደኽሞ ኣይሕለሎ። እስኪ ኣይደኽሞ ኣይሕለሎ። ንድኹም ደኣ ሓይሊ ይህብ እምበር ሓይሊ ኣይደልን እዩ ንሱ። ኧረ ኣሜን ባኒ። ኧረ ኣሜን ባኒ። ከም ዘለዎ ልቢ ኣምላኽ ረኣይዎ እሞ፣ ሕጂ ከም ዝደኸምካ እንድሕር ተፈሊጥካስ ተስፋ ከም ዘሎ ተረዳእካ። ኣሜን ባኒ። እዚ ኣምላኽ እዚ ኣብ ድኻመይ ሓይሊ ዝህበና ኣምላኽ እዩ። ኧረ ኣሜን ባኒ። ሃሌሉያ። Praise the Lord. ሃሌሉያ። ኣሜን። ንድኹም ሓይሊ ዝህብ ኣምላኽ፣ ንስኑፍ ብርታዐ ዝውስኽ ኣምላኽ። እዚ ኣምላኽ እዚ ኣምላኽካ፣ እዚ ኣምላኽ እዚ ኣምላኽኪ። ብእምነት ነዚ ተስፋ እዚ እወርሶ ኣለኹ። ኧረ ኣሜን ባኒ። ብእምነት እወርሶ ኣለኹ በሉ። ሃሌሉያ። እስኪ ብእምነት እወርሶ ኣለኹ። ሃሌሉያ። ከመይ ክኸውን እዩ መሲልኩም? ሃሌሉያ። እቲ ስምዒት ጸኒሑ እዩ ዝመጽእ። ኣሜን ባኒ። ኧረ ኣሜን ባኒ። ምንም ነገር ዋላ ከይተሰማዓካ ከሎ ኣብቲ ውሽጥኻ ብእምነት ሓይሊ ኣምላኽ ክቐበል እየ። ሃሌሉያ። ኣብቲ ስንፍናይ ብርታዐ ክውስኽ እየ። ኣሜን ባኒ። ማለት ምንም ነገር ኣይትርእይን ኢኻ ዘለኻ፣ ግን ኣምላኽካ ሓይሊ ዝሃብ ፈታዊ ጽቡቕካ ዝኾነ እግዚኣብሔር። ኧረ ኣሜን ባኒ። ደኺምካ ክትውድእ ዘይኮነስ ሓይልካ ክትውድእ እዩ ዝደልየካ። ሰኒፍካ ክትውድእ ዘይኮነስ በርቲዕካ ክትውድእ። ኧረ ኣሜን ባኒ። እንቋዕ እዚ ኣምላኽ እዚ ኣምላኸይ ኮነ። እንቋዕ እዚ ኣምላኽ እዚ ኣምላኽኩም ኮነ። እዚ እቲ ተስፋና። ሎሚ እንታይ ኢልና ኢና ኣዊጅና? እቲ ተስፋ ንዓይን ንደቀይን እዩ። ኧረ ኣሜን ባኒ። እቲ ተስፋ ንዓይ እስከ በሉ። ሃሌሉያ። ሕጂ ንግሆ ትስእ ክትብሉ ከለኹም ተስፋ ኣምላኽ ክውርስ ተንሲእ ኣለኹ። ኧረ ኣሜን ባኒ። ኧረ ኣሜን ባኒ። ገለ ገለ ሰባት ክትንስኡ ከለዉ ሎሚ ኸ እንታይ ክሰሚዐ ኢሎም እዮም ዝትንስኡ። ሎሚ ኸ እንታይ ክበሃል እዩ፣ ሎሚ ኸ እንታይ ኣሎ ኢሎም። ጆው ከመይ ኣሎ ክብሉ እዮም። እንድሕር ብሊብያ መጺኹም ኮንኩም መርከብ ስለ ትጽበ፣ ማዕበል እንድሕር ሃልዩ እታ መርከብ እንታይ ትኸውንን እያ? ኣይትብገስን እያ። ሕጂ ኩሉ ሰብ ንግሆ ትስእ ኢሉ ጆው ከመይ ኣሎ እዩ ዝብል። ጆው ማለት እቲ ማዕበል እዩ። መኸልበጥ እዩ ዘሎ። ጆው ሕማቕ እዩ ዘሎ እንድሕር ተባሂሉ እታ መርከብ እንታይ ትኸውንን እያ? ኣይትብገስን እያ። ስለዚ ሰብ ኣንጊሁ እንታይ ዝሓትት? ጆው እዩ ዝሓትት። ጆው ኣይትሓትትን ኢኻ ንስኻ። ተስፋ ኣምላኽ ኢኻ ትሓትት። ኣሜን ባኒ። CNN እንታይ ይብል ኣሎ ሎሚ ንግሆ ኣይኮንካን ክትብል። ABC እንታይ ይብል ኣሎ ኣይኮንካን ክትብል። ዩቱብ እንታይ ይብል ኣሎ፣ ጉግል እንታይ ይብል ኣሎ ኣይኮንካን ክትብል። ኣምላኸይ እንታይ ይብል ኣሎ። ኧረ ኣሜን ባኒ። ጆው ደኣ መለኽበጥ እዩ ዘሎ። ጆው እንታይ ዘሎ? መለኽበጥ እዩ ዘሎ። ግልብጥብጥ ኢሉ ዘሎ። ግን እንታይ ይብል ኣሎ? እዚ ኣምላኽ እዚ ድልየተይሲ ኣብ ድኻምካ ሓይሊ ክበካ። ፍቓደይሲ ኣብቲ ሰኒፍካሉ ዘለኻ ኤርያስ ናተይ ብርታዐ ክውስኽ። ሃሌሉያ። ኧረ ኣሜን ባኒ። ከምዚ በሉ እስከ ሃሌሉያ፣ ሃሌሉያ። ብእምነት እስከ በሉ። ንእግዚኣብሔር ኣምላኸይ ኣብ ድኻመይ ሓይሉ ክገልጽ፣ ኣብ ስንፍናይ ብርታዐ ክገልጽ፣ ብእምነት ደገ ከፍተሉ ኣለኹ። ሃሌሉያ። ኧረ ኣሜን ባኒ። Praise God። ሃሌሉያ። ንሰናይ ነገር ይኸውን። ኣምላኽ ዝተመስገነ። ኢሳያስ 41:10 ከምዚ ኢሉ እግዚኣብሔር፣ ባዕሉ እግዚኣብሔር ምሳኻ እሞ ኣይትፍራህ። ምሳኻ እሞ እንታይ ትግበር? ምሳኻ እሞ እንታይ ትግበር? ኣነ ኣምላኽካ እሞ ኣይትሸበር። ኣነ ኣምላኽካ እሞ እንታይ ትኹን? ኣይትሸበር። እስከ በሉ ሃሌሉያ። ምሳይ ዘሎ ዘሸብር ኣምላኽ ኣይኮነን። ምሳይ ዘሎ ዘፍርህ ኣምላኽ ኣይኮነን። ምሳይ ዘሎ ዘጃጁ ኣምላኽ ኣይኮነን። ኧረ ኣሜን ባኒ። ወላ ተስፋ ዘቑርጥ ዜና ክትሰምዕ ትኽእል ኢኻ። ንወዲ ኣምላኽ ሒዝዎ እንዳኸደ እቲ ሰብኣይ፣ ንወዲ ኣምላኽ ንቤቱ ሒዝዎ እንዳኸደ እቲ ሰብኣይሲ ኣብ ማእከል መርድእ ዘርድኡ ሰባት መጺኦሞ። ኣይተድክሞ ንወዲ ኣምላኽ፣ ኦሮማይ፣ ልመናኻን ጸሎትካን ኣብቂዑ እዩ። እታ ጓልካ እንታይ ኮይና? ሜትካ። ድሕሪ ሕጂ ምለሶ ወዲ ኣምላኽ እንታይ ኢሉ? እመን ጥራይ ኣይትፍራህ። ኣሜን እባኒ። እንታይ ኣይትኹን? ኣታ እመን ጥራይ ኣይትፍራህ። ምሳይ ዘሎ ዘፍርህ ኣምላኽ ኣይኮነን። ምሳይ ዘሎ ዘጃጁ ኣምላኽ ኣይኮነን። ምሳይ ዘሎ ዘሸብር ኣምላኽ ኣይኮነን። ኧረ ኣሜን እባኒ። ነፍሰይ እስከ በልዋ። ምሳኺ ዘሎ ፍለጢ በልዋ። ሃሌሉያ። ሃሌሉያ። ዮናስ ምሳኻ ዘሎ ፍለጦ እስከ በልዋ። ሃሌሉያ። ምሳኻ ዘሎ ፍለጦ በልዋ። ዘፍርህ ኣይኮነን ምሳኻ ዘሎ። ዘጃጁ ኣይኮነን ምሳኻ ዘሎ። ኧረ ኣሜን እባኒ። ኧረ ኣሜን እባኒ። እቲ ምሳኻ ዘሎ ዘፍርህ ኣምላኽ ኣይኮነን። መርድእ ዋላ ክትሰምዕ ትኽእል ኢኻ። እመን ጥራይ ኣይትፍራህ። እመን ጥራይ ኣይትፍራህ። እመን ጥራይ ኣይትፍራህ። ሃሌሉያ። እቲ ኣይትፍራህ ዝበለ ኣምላኽ፣ እቲ ኣይትሸበር ዝበለ ኣምላኽ እንታይ ኢሉ ተስፋ ሂቡ መሲልኩም? ስምዑኒ፣ ስምዑኒ፣ ስምዑኒ። ከበርትዓካን ክረድኣካን። ከበርትዓካን እንታይ ክገብረካን? ኣታ ከበርትዓካን ክረድኣካን እዩ። እቲ ምሳይ ዘሎ በሉ። ዘበርትዓንን ዝረድኣንን። እቲ ምሳይ ዘሎ ዘበርትዓንን ዝረድኣንን። ሃሌሉያ። ኧረ ኣሜን እባኒ። እቲ ምስ መን ዘሎ እዩ ዘበርትዕን ዝረድእን? ምሳኻ ዘሎ። ኧረ ኣሜን እባኒ። ብርታዐ ካብ ደገ ኣይትጸበዮ። ብርታዐ ካብ መንግስታት ኣይትጸበዮ። ብርታዐ ካብ ካልእ ቦታ ኣይትጸበዮ። ምሳኻ ዘሎ እዩ ዘበርትዓካ። ምሳኺ ዘሎ እዩ ዘበርትዓኪ። ምሳኻ ዘሎ እዩ ዘበርትዓካ። ኧረ ኣሜን እባኒ። ሃሌሉያ። ግዲ የብልኩምን። ግዲ የብልኩምን። ግዲ የብልኩምን። ኣብ ዓድና ዋላ ጓህማም ከልቢ ይኹን ዘይናኸስ ከልቢ እንድሕር ኮይኑ ሲ ኣብቲ ኣፍ ደገ እንታይ ኢሎም እዮም ዝጽሕፉሉ? ካብ ብርቱዕ ከልቢ እንታይ ግበሩ ኢኹም? ተጠንቀቑ። ጓህማም እኳ እዩ፣ ግን በቃ ይጸሓፈሉ። ኣለኹም ዶ ምሳይ? ክንደይ ዜናታት ክትሰምዑ ኢኹም ሕጂ? ኣለኹም ዶ ምሳይ? ወሓጥኩኻ፣ በላዕኩኻ፣ ጠፋእካ፣ ተስፋ የብልካን፣ ኣኺልካ። ኣይተድክሞ ንወዲ ኣምላኽ። ምሳይ ዘሎ ዘበርትዕ ኣምላኽ። ምሳይ ዘሎ ዝረድእ ኣምላኽ። ምሳይ ዘሎ ዝድግፍ ኣምላኽ። ኧረ ኣሜን እባኒ። እዚ ኣነ ዘምጻእክዎ ተስፋ ኣይኮነን። ለሚንና ጾምን ጸሎትን ጌርና እግዚኣብሔር ዝተዛረበና ነገር ኣይኮነን። እዚ እግዚኣብሔር ባዕሉ ኢኒሼት ገይሩ ሲ ኣነ ኣምላኽካ እየ። ኣነ ምሳኻ ኣለኹ። ሃሌሉያ። ኧረ ኣሜን እባኒ። ስቕ ኢሉ እግዚኣብሔር ሕትኽቲኽ ክብለና ክፍለጠና ዲኹም ደሊ ዘለኹም? እሱ እዩ ተስፋ። ኣሜን እባኒ። እዚ እቲ ተስፋ። ኣሜን እባኒ። ዘሳግረካ ተስፋ እዚ እዩ። ኣሜን እባኒ። እቲ ምሳይ ዘሎ የበርትዓኒ፣ እቲ ምሳይ ዘሎ ይረድኣኒ፣ ምሳኻ ኣለኹ ዝበለና ኣምላኽ። ሃሌሉያ። ክብሪ ንጎይታ ይኹን። እዚ እዩ እቲ ተስፋ ምብርታዕ። እንታይ ኢና ኢልና? ተስፋ ኣበይ ከም ትሽምት ፍለጥ ኢኻ። ተስፋ ኣበይ ከም ትዕድግ ፍለጥ ኢኻ። ኣሜን እባኒ። ኧረ ኣሜን እባኒ። ተስፋ ዝሽየጠሉ ሱፐር ማርኬት የለን ኣብ ኣሜሪካ። ባይ ዘ ወይ ተስፋ ዝዕደገሉ ቦታ በቃ እግዚኣብሔር ኣምላኽና ዝተዛረቦ መንፈሱ ዘተንፈሰሉ ካብኡ ዝመፀ ናይ ሰማይ ብሉፕሪንት ዝኾነ ቃሉ ጥራይ እዩ። ኣሜን። ክብሪ ንጎይታ ይኹን። ብየማነይቲ ኢድ ጽድቀይ እውን እንታይ ክገብረካ እዩ? ክድግፈካ እዩ። ኣሜን እባኒ። ኧረ ኣሜን እባኒ። እንታይ ማለት እዩ መሲልኩም? ሸንከልከልከልከልከል ኢልካ ክትወድቕ ትደሊ እሞ እታ ኢዱ ትድግፈካ። ንዓ ደኣ ገጥ በል ዝወደይ ትብለካ። ኧረ ኣሜን እባኒ። ሰንከልከልከልከል ኢልካ ክትወድቕ ትደሊ እሞ እታ ኢዱ ከዓ በዚ ከዓ እንታይ ትገብረካ? ተልዕለካ። ኧረ ኣሜን እባኒ። ኢድ ኣላትና ሃሌሉያ። ኧረ ኢድ ኣላትና ሃሌሉያ። ኧረ ኢድ ኣላትና ሃሌሉያ። ዘይድርብየካ ዘይገድፈካ ኣምላኽ ዝተመስገነ ይኹን። ሕጂ እቲ ፕሪንስፕል ሲምፕል እዩ። ተስፋ ኣለካ ድዩ? እዚ ተስፋ እዚ ንዓኹምን ንደቅኹምን እቶም ኣምላኽ ዝጸውዖም ዘበሉ እዩ። ኣብ መጽሓፍ ቅዱስ ዘሎ ተስፋ ንመን እዩ? ነቶም ኣምላኽ ዝጸውዖም እዩ። ኣሜን እባ። እስከ ኣብ ቃሉ ዘሎ ተስፋ በሉ። ንዓይን ንደቀይን። ስለ ደቅኻ ተስፋ ኣምላኽ ክሌም ክትገብር ትኽእል ኢኻ ማለት እዩ። ኧረ ኣሜን እባ። ኧረ ኣሜን እባ። ክብሪ ንጎይታ ይኹን። ክልተ ነገር ኣይትረስዑ ኢኹም፣ እምነትን ትዕግስትን። እስከ እምነትን ትዕግስትን በሉ። እምነትን ትዕግስትን እስከ በሉ። እምነትን ትዕግስትን እስከ በሉ። ሕዚ እግዚኣብሔር ባዕሉ እንታይ ይብለና ኣሎ ሎሚ ንግሆ ማለት እዩ። ነቶም በዚ መስኮት እዚ ትርእዩኒ ዘለኹም ድማ ኣምላኽሲ ባዕሉ ኢኒሼት ገይሩሲ ከበርትዓና ፈትዩ ኣሎ። ክድግፈና ፈትዩ ኣሎ። ክረድኣና ፈትዩ ኣሎ። እዚ ሕጂ እግዚኣብሔር ነቶም ናቱ ዝሃቦም ተስፋ እዩ። እቶም ተስፋ ዝተቐበሉ ሰባት ነዚ ብእምነት ናቶም እንድሕር ገይሮም፣ ብእምነት እንድሕር ወሪሶም፣ ኣምላኽ ዝተመስገነ ይኹን። ኧረ ኣሜን እባ። እቲ ዝመጽእ ዘሎ እስኪ በሉ፣ ክነብር ዘይኮነስ ክሓልፍ እዩ ዝመጽእ። ኣሜን እባ። ኧረ ኣሜን እባ። እቲ ዝመጽእ ዘሎ እንታይ ክኸውን እዩ ዝመጽእ? እስከ ክሓልፍ እዩ ዝመጽእ እስከ በሉ ሃሌሉያ። ክሓልፍ እዩ ዝመጽእ እስከ በሉ ሃሌሉያ። ኖማ ማለትኩም ኮይኑ በሉ ሃሌሉያ። ስለዚ ተጽዕኖ ንምንታይ ክሓልፍ እዩ ዝመጽእ? ኣሜን። እቲ መከራ ንምንታይ ዝመጽእ ዘሎ? ክሓልፍ እዩ። ኣሜን እባ። ስጋብ ዝሓልፍ ብእምነትን ብትዕግስትን። እስከ ስጋብ ዝሓልፍ ሃሌሉያ። ብምንታይ? ብእምነትን ብትዕግስትን። ኧረ ኣሜን እባ። ኧረ ኣሜን እባ። እስከ ሓላፊ ኣይወርሰንን እዩ በሉ ሃሌሉያ። ሓላፊ ኣይወርሰንን እዩ በሉ ሃሌሉያ። ሓላፊ ኣይወርሰንን እዩ ሃሌሉያ። ንዓይን ንደቀይን ዝወርስ ተስፋ ኣምላኽ ጥራይ እዩ። እስኪ ንዓይን ንደቀይን ዝወርስ ኤልሻዳይ ዝበሎ ጥራይ እዩ። ሃሌሉያ። ሓላፊ ኣይወርሰንን እዩ። የሱስ ክርስቶስ ጎይታ። ስለዚ ነቲ ዝሓልፍ ነገርሲ ብእምነትን ብትዕግስትን ግጠሞ። ኣሜን እባ። ተስፋ ኣምላኽ ሒዝካ በርቲዕካ ክትወጽእ ኢኻ። የሱስ ጎይታ እዩ። ዘካርያስ ምዕራፍ 10 ፍቕዲ 12 ከምዚ ኢሉ፣ ብእግዚኣብሔር ከበርትዖም እየ፣ ንሳቶም እውን ብስሙ ክመላለሱ እዮም ይብል እግዚኣብሔር። ኣሜን እባ። እንታይ ይብል ኣሎ? ብእግዚኣብሔር እንታይ ክገብሮም እዩ? እስኪ እንታይ ክገብሮም እዩ? ኧረ ኣሜን እባ። ብስሙ እንታይ ክኾኑ ምእንቲ? እንታይ ክገብሩ ምእንቲ? እንታይ ክገብሩ ምእንቲ? ብስም ኣምላኽ ተሰንዮም ክመላለሱ ምእንቲ። ንስም ኣምላኽ ጼሮም ክመላለሱ ምእንቲ። ንስሙ ኣሚኖም ክመላለሱ ምእንቲ። ስሙ ተሰኪሞም ክመላለሱ ምእንቲ ሲ እግዚኣብሔር ባዕሉ ብእግዚኣብሔር ከበርትዖም እየ ይብል ኣሎ። ኧረ ኣሜን እባ። ኧረ ኣሜን እባ። ብምንታይ ከበርትዓና እዩ? ኣምላኽ ንምብርታዕና ክተንስእ ኣሎ። ኧረ ኣሜን እባ። እዚ ተስፋ ንዓይን ንዓኻትኩምን እዩ። ብስሙ ተመሊአ ክመላለስ ምእንቲ። ሃሌሉያ። ኧረ ኣሜን እባ። ዝጀመርክዎ ክውድእ ምእንቲ፣ ጽዋዓይ ክፍጽም ምእንቲ፣ ብርሃን ኮይነ ክነብር ምእንቲ፣ ጨው ኮይነ ክመላለስ ምእንቲ፣ ንብዙሓት ተስፋ ክኸውን ምእንቲ፣ ንምጽንናዕ ክኸውን ምእንቲ ሲ እግዚኣብሔር ብኣምላኸይ እግዚኣብሔር ከበርትዓኒ። ኧረ ኣሜን እባ። እስከ ከበርትዓኒ። ሃሌሉያ። ባዕሉ እግዚኣብሔር ኣሳይን ክገብር እዩ። ንእግዚኣብሔር ወልድ፣ እግዚኣብሔር ኣብ ንእግዚኣብሔር ወልድ እንታይ ክገብሮ እዩ? ኣሳይን ክገብሮ እዩ። ኧረ ኣሜን እባ። ወይ ከዓ ንመንፈስ ቅዱስ እንታይ ክገብሮ እዩ? ኣሳይን ክገብሮ እዩ። ኧረ ኣሜን እባ። Who are you? መን እየ ኣነ እግዚኣብሔር ንዓይ ከበርትዓኒ ክለኣኽ ክትንስኣለይ? እሁይ፣ የሱስ ጎይታ እዩ። ከምዚ ኢሉ መዝሙር 29:11። ብዙሕ ተስፋታት ኣሎ ብዛዕባ ብርታዐ ዝዛረብ ኣብ መጽሓፍ ቅዱስና። እግዚኣብሔር ንህዝቡ ሓይሊ ይህቦም። እግዚኣብሔር ንህዝቡ እንታይ ይህቦም? እግዚኣብሔር ንመን እዩ ሓይሊ ዝህቦም? ኣታ ንመን እዩ? ኣታ ንመን እዩ? ኣታ ንመን እዩ? ኣብ ላስ ቬጋስ እስኪ ከምኡ በሉ። ኣብ መንጎ ህዝቢ ኣምላኽን ህዝቢ ኣምላኽን ዘይኮኑ ፍልልይ ክኸውን እዩ። እቲ ፍልልይ ድማ እንታይ ዘምጽእ? ሓይሊ እዩ ዘምጽእ። ኣሜን እባ። ኣምላኽ ንህዝቡ ሲ ፈልዩ እንታይ ክህቦም እዩ? ሓይሊ ክህቦም እዩ። ኧረ ኣሜን እባ። እግዚኣብሔር ንህዝቡ እንታይ ክህቦም እዩ? እስኪ እግዚኣብሔር ንህዝቡ እንታይ ይገብሮም እዩ? ህዝቡ ዲኻ እታ? ህዝቡ ዲኹም? ማለት እስኪ ብእምነት ተዛረቡ። ሃሌሉያ። እዚ ስቕ ዘብል ስብከት ኣይኮነን ናይ ሎም መዓልቲ። ኣምላኽ ዝተመስገነ ይኹን። እዚ ናይ እምነት ትምህርቲ ስለ ዝኾነ እግዚኣብሔር ይመስገን ትዛረብ። እንዳኣወጅካ ኢኻ ትመሃር። ኧረ ኣሜን በል። ኣምላኸይ እስከ በሉ ብሓይሊ ክባርኸኒ። ሃሌሉያ። ሓደ ካብቲ ዓቢ ኣዋጅ ዝኣወጅናዮ ሓይሊ ንምልኣሉ ዓመት እዩ። ኣሜን በል። ሪቫይቫል ኣይትጽበዩን ዲኹም ዘለኹም? እግዚኣብሔር ኣብ ማእከል ህዝቡ ሓይሉ መሰፍሰሰሲ ፍልልይ ክኸውን እዩ። እግዚኣብሔር ይመስገን። ኧረ ኣሜን በል። ባዕሉ እግዚኣብሔር ስ ንህዝቡ እንታይ ክገብር እዩ? ሓይሊ ክህብ እዩ። ኧረ ኣሜን በል። ንህዝቡ ሓይሊ ይዕድል። ኧረ ኣሜን በል። ኣምላኽ ዝተመስገነ ይኹን። እንኳዕ ህዝቡ ኾንኩም፣ እንኳዕ ህዝቢ ኣምላኽ ኮንኩም። ከምዚ ኢሉ ሽዑ እግዚኣብሔር ንህዝቡ ብሰላም እንታይ ገብሮ? ይባርኾ። ብሰላም እንታይ ገብሮ? ኧረ ኣሜን በል። ክብሪ ንጎይታ ይኹን። ሓደ ኣዋጅ ክንእውጅ ኢና። እዚ ዓመት እዚ ብሓይልን ብሰላምን ዝባረኸሉ ዓመት እዩ በሉ። ሃሌሉያ። ኧረ ኣሜን በል። ክብሪ ንጎይታ ይኹን። ኧረ ኣሜን በል። ብምንታይን ብምንታይ ንብለኩም ኣሎ? ብሓይልን ብሰላምን እንታይ ትኾነሉ? ኢየሱስ ክርስቶስ ጎይታ እዩ። ዓለም ብምሉእ እንዳተናወፀት ከላ እስኻስ ደቂስካ ትሓድር፣ ብሰላም ትባረኽ። ኣሜን በል። ኧረ ደቂሰ እየ ዝሓድር በሉ። ሃሌሉያ። ኧረ ኣሜን በል። ኣምላኽ ንህዝቡ ብሰላም ይባርኾም። እግዚኣብሔር ይባረክ። እዚ ተስፋ እዩ። እዚ ክቕንጠብ ዘለዎ ፍረ፣ ክብላዕ ዘለዎ ፍረ እዩ። ኣምላኽ ዝተመስገነ ይኹን። መን ጥራይ ዝበልዖ እዚ? እቲ እምነት ዘለዎ ሰብ ጥራይ ዝቕንጥቦ። ኣሜን በል። ኧረ ኣሜን በል። እስኪ ብእምነትን ብትዕግስትን ነቲ ተስፋ ዝወርሱ ንዕኦም ክመስል ቆሪፀ ኣለኹ። ሃሌሉያ። ኧረ ኣሜን በል። እስኪ በቃ ሃሌሉያ ኣይትደንዝዝ በልዎ። ጣኹም ዘሎ ምድንዛዝ ኣይጠቕመካን ይበሉ። ሃሌሉያ። ኧረ ኣሜን በል። ኧረ ኣሜን በል። ኣብ ጥቓይ ኣይቅረብ በል። ሃሌሉያ። ኧረ ኣሜን በል። ኣይቀርብን ይበል። ሃሌሉያ። ኧረ ወዲያ በሉ በሉ። ኣሜን ዶኒ። ኣሜን ዶ በሉ። ድንዛዜ ኣይቀርበንን እዩ በሉ። ሃሌሉያ። ኣነ ንመን ክመስል ቆሪፀ ኣለኹ? ብእምነትን ብትዕግስትን ተስፋ ዝወርሱ። ኣሜን በል። ምስቲ ወራሲ ወለዶ ክሕወስ ቆሪፀ። ኧረ ኣሜን በል። ምስቲ ማጆሪቲ ይኮንኩን ዝብለኩም ዘለኹ፣ ምስቲ ብእምነትን ብትዕግስትን እንታይ ዝገብር? እግዚኣብሔር እንታይ ኢልኩም ኣሎ መሲልኩም? ኣምላኽ ዝተመስገነ ይኹን። የሰራዊት ጌታ እግዚኣብሔር እንዲህ ይላል ክብለኩም ኣየድልየኩምን እዩ። ርዳእት ኢኹም ኩላኻትኩም። እግዚኣብሔር እንታይ ይብል ኣሎ? ኣነ ንህዝበይሲ ሓይሊ ክህብ እየ። ኣሜን ዶ? ኣነ ንህዝበይ ከዓ ብሰላም እንታይ ክገብር እየ? ምምርማር ዘየድልዮ ኣለኹም ዶ ምሳይ? ካብ ስጋ ድዩ፣ ካብ መንፈስ ድዩ፣ ካብ ሰይጣን ድዩ መፂኡ ኢልካ ክትምርምሮ ዘየድልየካ፣ ልብኻን ኢድካን ዘርጊሕካ I receive it ትብሎ ሰማያዊ ትንቢት። ኣሜን በል። I receive it እስከ በሉ። I receive it. Amen. Praise God. ብእምነት እንታይ ገብሮ ኣለኹ? ሃሌሉያ። ኣነ ህዝቢ ኣምላኽ ስለ ዝኾንኩ እግዚኣብሔር ብሓይሊ ክመልኣኒ እዩ። ኧረ ኣሜን በል። ሕጂ ንጎ ትስእ ምስ በልካ፣ ኦ ሃሌሉያ፣ ኣባል ህዝቢ ኣምላኽ ስለ ዝተንስአ ሎሚ ሓይሊ ክምላእ እዩ። ኧረ ኣሜን በል። ኣባል ህዝቢ ኣምላኽ ስለ ዝተንስአ ሎሚ ብሰላም ክባረኽ እዩ። ኧረ ኣሜን በል። ኧረ ኣሜን በል። ኣብቲ ከባቢኻ ነውፂ ከሎሲ ንስኻ በረኸት ሰላም ትበልዕ። ኧረ ኣሜን በል። ዋው! ሃሌሉያ። ኢየሱስ ክርስቶስ ጎይታ እዩ። ኧረ ኣሜን በል። ህዝቢ ኣምላኽ ስለ ዝኾንኩ በሉ። ሃሌሉያ። እግዚኣብሔር ብሓይሉ ክመልኣኒ፣ ሰላም ክባርኸኒ። ክብሪ ንጎይታ ይኹን። ሽም እግዚኣብሔር ዝተመስገነ ይኹን። ዋይ ከመይ ዝኣመሰለ ግሩም ኣምላኽ እዩ። ኣሜን በል። እዚ ሕጂ በቃ ማለሲ እቲ እግዚኣብሔር ዝፈተዎ ነገር እዩ። እቲ እግዚኣብሔር ኣብ ልቡ ንዓና ዝሓሰቦ ነገር እዩ። ሓደ ግዜ ሲ ከምዚ ኢሉ እግዚኣብሔር ኣስተማሲሉ ተዛሪቡ። ኣነስ ንህዝቢ እስራኤል ዘዋርዶም ሲ ፍታው ልበይ ኣይኮነን። ኣለኹም ዶ ምሳይ? ፍታው ልበይ ንሱ ኣይኮነን። ፍታው ልበይ ኢሉ እግዚኣብሔር። ክብላዶኒ? በሎ እስኪ በሉኒ። ሓጎሰይሲ ፍታው ልበይሲ ጽቡቕ ክገብረሎም እዩ። ኣሜን በሉ። እግዚኣብሔር እንታይ ይብሉ? ሓጎስ ናቱ እግዚኣብሔር ክሕጎስ እንድሕር ኮይኑሲ ንዓኻ ክባርኸካ ከሎ እዩ ዝሕጎስ። ኧረ ኣሜን በል። ኣምላኸይ ዝሕጎስ እስከ በሉ ሓይሊ ክመልኣኒ ከሎ። ኣምላኸይ ዝሕጎስ እስከ በሉ ብሰላም ክባርኸኒ ከሎ። ጎይታ የሱስ እናሞተ፣ እናተሳቀየ፣ እናተጨነቀ፣ ኣቦ ገዲፍካኒ እናበለ፣ ኩሉ ነገር እናበለስ ኣብ ቅድሚኡ ዘሎ ሓጎስ እናረኣየ መከራ ጸጊቡ። ኣየናይ ሓጎስ? ብትንሳኤ ዝመጽእ ሓጎስ፣ ኣሜን እባኒ። ብትንሳኤ ክርስቶስ ዝመጽእ ሓጎስ እናረኣየ የሱስ ክርስቶስ ዋጋ ከፊሉ፣ ኣሜን እባኒ። ኣምላኸይ እስከ በሉ፣ ሃሌሉያ። ዝሕጎስ ሓይሊ ክበኒ ከሎ፣ ሰላም ክባርከኒ ከሎ፣ የሱስ ክርስቶስ ጎይታ እዩ። ናይ ብሉይ ኪዳን እንዲኻ ጥራይ ኣምጺእኻ፣ ሓንቲ ዋላ ናይ ሓድሽ ኪዳን ኣምጻልና ኢኹም ትብሉ ዘለኹም። ሓራይ በሉ፣ ናይ ሓድሽ ኪዳን ክበኩም እየ። ቀዳማይ ጢሞቴዎስ 4:17። ሃሌሉያ። ኣብ ምድረ በዳ ኣይገድፈንን እዩ በል እስከ፣ ሃሌሉያ። ሓዲጋ ኣይገድፈንን እዩ እስከ በሉ፣ ሃሌሉያ። ኣታ በላ፣ ኣውጅ፣ ኣውጅ፣ ዓው ኢልኩም፣ ዓው ኢልኩም፣ ዓው ኢልኩም። እስከ ኣምላኽ ሓዲግ ከም ዘይገድፎ ዝኣመነ ሰብ ኣምላኽ ኣይድርብየንን እዩ ዝብል ሰብ። ኣሜን እባኒ። ኧረ ኣሜን እባኒ። እቲ ብኣይ ዝተጀመረ እስከ በሉ፣ ብኣይ ዝውዳእ እስከ በሉ። ብኣይ ዝተጀመረ እስከ በሉ፣ ሃሌሉያ። ብኣይ ዝውዳእ እስከ በሉ። ኣየስ። ከምዚ ኢሉ እግዚኣብሔር ይባረክ። እቲ ስብከት ብኣይ ምእንቲ ክምላእ፣ ኩሎም ኣህዛብ እውን ምእንቲ ክሰምዑ ግና ጎይታ ቆመለይ። ጎይታ ቆመለይ እስከ በሉ። ኣገልግሎተይ ክምላእ እስከ በሉ፣ ሃሌሉያ። ኣባይ ዝተጀመረ ብኣይ ክምላእ ምእንቲ፣ ሃሌሉያ። ኣይ፣ ኣይ፣ በሎ ትብልዎ ተኾንኩም ጥዕኮምኩም በልዎ፣ ሃሌሉያ። ብኣይ ዝተጀመረ እስከ በሉ። ብኣይ ዝተጀመረ። ብኣይ ክምላእ። ብኣይ ክምላእ። ኣህዛብ ኩላቶም። ኣህዛብ ኩላቶም። ወንጌል ክሰምዑ ምእንትስ። ወንጌል ክሰምዑ ምእንትስ። ጎይታ ቆመለይ። ጎይታ ቆመለይ። እስኪ ጎይታ ቆመለይ። ጎይታ ቆመለይ። ኣበርትዓኒ። እንታይ ገበረኒ? መን እዩ ኣበርቲዕዎ? መን እዩ ኣበርቲዕዎ? ዝጀመርካዮ መታን ክትውድእ፣ ሃሌሉያ። ኣሳይመንትኻ ክትውድእ ምእንቲ፣ ጽዋዕኻ ክትፍጽም ምእንቲ፣ ተልእኾኻ ክትገብር ምእንቲ፣ ኣህዛብ ኩላቶም ወንጌል ክሰምዑ ምእንቲ ጎይታ ክቆመልካ እዩ። ኣሜን። ኧረ ኣሜን እባ። ኣሜን። ኧረ ኩሉ ኣይቁም፣ ጎይታ ጥራይ ይቁም። ኣሜን። እስኪ ጎይታ ይቁመለይ በሉ፣ ሃሌሉያ። ኣታ ጎይታ ይቁመለይ በሉ፣ ሃሌሉያ። ሕጂ ሃዋርያ ጳውሎስ እንታይ ዝብል ዘሎ መሲልኩም? ብብዙሕ ዝሓለፈ ሰብ እዩ። ብብዙሕ ዝሓለፈ ሰብ እዩ። ብእምነትን ብትዕግስትን ተስፋ ኣምላኽ ምውራስ ዝፈልጥ ሰብ እዩ ሰብ እዚ። ኧረ ኣሜን እባ። ኣምላኽ ዝጸውዓኩም ሰባት እንዲኹም። እንታይ ኢና ኢልና ጀሚርና እታ መልእኽቲ መሲልኩም? ተስፋ ኣምላኽ ነቶም እግዚኣብሔር ዝጸውዖም ዘበሉ እዩ። ኣሜን እባ። እስኪ ተስፋ ኣምላኽ እስከ በሉ። ነቶም እግዚኣብሔር ዝጸውዖም ዘበሉ እዩ። ኣነ ድማ ኣምላኽ ዝጸውዓኒ እየ። ጽውዓይ ክፍጽም፣ ጽውዓይ ክፍጽም፣ ኣህዛብ ወንጌል ክሰምዑ ጎይታ ክቆመለይ። ጎይታ ክቆመለይ። ኣብኡ ጥራይ ጠጠው ኢሉ? ኖ፣ ኖ፣ ኖ። ኣበርትዓኒ። ኣሜን እባኒ። ጎይታ እንታይ ክገብረኒ? ኣበርትዓኒ። ካብ ኣፍ ኣንበሳ እውን እንታይ ገበረኒ? ኣናገፈኒ። ኧረ ኣሜን እባኒ። የሱስ ክርስቶስ ጎይታ እዩ። ኮሮና ውሓጥ ኣንበሳ ክኸውን ይኽእል እዩ። ካብ ኣፍ ኣንበሳ ግን እንታይ ክገብረካ እዩ? ከድሕነካ እዩ። ኣሜን እባኒ። ካብዚ ዝገድድ ፌራ ክመጽእ እዩ ዓለም። ኣለኹም ዶ ምሳይ? ካብዚ ዝገድድ ክፉእ ነገር ክመጽእ እዩ ኣብ ዓለም። ብዙሕ በላዕን ወሓጥን ክመጽእ እዩ ኣብ ዓለም። ግን ካብ ኣፍ ኣንበሳ ዘናግፍ ጎይታ፣ ዝቐውም ጎይታ፣ ዘበርትዕ ጎይታ። ኧረ ኣሜን እባኒ። እስኪ ብኣይ ዝተጀመረ። ኣታ እዚ ጥራይ ሓዞ። ሃሌሉያ። ሰማያዊ ኣጀንዳ ኣብ ውሽጠይ ኣሎ። ሰማያዊ ኣጀንዳ ኣብ ውሽጠይ ኣሎ። ሰማያዊ ጽዋዓ ኣብ ውሽጠይ ኣሎ። ሰማያዊ ዝኾነ ነገር ኣብ ውሽጠይ ኣሎ። እግዚኣብሔር ብኣይ ዝጀመሮ ብኣይ ክፍጽሞ ምእንትሲ። ሃሌሉያ። ሓዲግ ኣይገድፈንን እዩ። ኣምላኽ ክቆመለይ። ኣሜን። ክብሪ ንጎይታ። የቆመልካ፣ የበርትዓካ፣ የናግፈካ። ኣሜን እባኒ። ኧረ ኣሜን እባኒ። እንታይ ይብለና ኣሎ? ተስፋ ይቆመልካ፣ የበርትዓካ፣ የናግፈካ። ኣሜን እባኒ። ክብሪ ንጎይታ ይኹን። እግዚኣብሔር ይባረክ። ጎይታ ይቁመልኩም ዶ? ጎይታ ይቁመልኩም ዶ? እታ ዓላማ ረኣይዋ ኢኹም፣ ፐርፐዝ ረኣይዋ ኢኹም፣ እታ ፐርፐዝ ረኣይዋ ኢኹም። ክበርትዓና ዝደሊ ዘሎ ጎይታ። ሓለፈ እዋን ጠቒሰ ኣለኹ። ጳውሎስ ግና እናበርትዐ ከደ። ተመሓሒሎምሉ እዮም ከጥፍዎ፣ ስቕ ከብልዎ። ኣምላኽ ዝለኣኾ ነገር ከይገብርሲ ተመሓሒሎምሉ እዮም። ጳውሎስ ግና እናበርትዐ ከደ። ጳውሎስ ግና እናበርትዐ ከደ እስኪ በሉ። እንታይ እንዳገበረ? እናበርትዐ ከደ እስኪ በሉ። ኧረ ኣሜን እባኒ። እናበርትዐ ከደ እስኪ በሉ። ሃሌሉያ። ስለዚ እቲ ሃጽፊ፣ እቲ ፈተና፣ እቲ ወረ፣ እቲ ጸልማት፣ እቲ ሽግር እንዳበርትዐ እንድሕር ከይዱ፣ ኣነ ኸኣ እንዳበርታዕኩ ኸይድ። ኣሜን። ኧረ ኣሜን እባኒ። እንዳበርታዕኩ ኸይድ እስከ በሉ፣ ሃሌሉያ። እቲ ምምሕሓል እንዳበርትዐ ተኸይዱ፣ ንስኻ እንዳበርታዕካ ትኸይድ። ስቕ ዘብለካ ነገር እንዳበርትዐ እንድሕር ኮይኑ፣ ንስኻ ኸኣ ድምጽኻ ስቕ በል ኢሎሞ። ወዲ ዳዊት ይሓልፍ ከም ዘሎ ሰሚዑስ፣ "ወዲ ዳዊት በጃኻ መሓረኒ" ኢሎሞ። ኣለኹም ንምስል? ኩሎም እቶም ሃዋርያት ከይተረፉ እንታይ ይግበር? "ስቕ በል፣ ስቕ በል፣ ስቕ በል፣ ስቕ በል" ኣብ ካሊእ ዘሎ። ንሱ ኸኣ ወሲኹሉ። እቲ ቮልዩም እንታይ ገይሩሉ ማለት እዩ? "ወዲ ዳዊት ኣታ ስቕ እንተበል ኣይተጽምመና። ወዲ ዳዊት መሓረኒ።" ከይዱ ከይዱ ወሲኹ ጠጠው ኢሉ ወዲ ዳዊት። ሃሌሉያ። ኣምጽዎ እስኩ ምስ በለሲ፣ ሰብ ከኣ ተለዋዋጣይ እንዲ፣ ንሕና ደልየካ ኣለኹ። እንታይ ገብረካ ኣሎ? ውስኸሉ እየ በሉ እስኪ፣ ሃሌሉያ። እስኪ ውስኸሉ እየ በሉ፣ ሃሌሉያ። ተባህለኒ ነገር ክውስኸሉ እየ በሉ፣ ሃሌሉያ። እስኪ ተባህለኒ ነገር ክውስኸሉ እየ በሉ። ጎይታ ዝበለኒ ነገር ክፍጸም እየ በሉ፣ ሃሌሉያ። ናይ ሰማይ ኣጀንዳ ሒዘ ኣለኹ ኣብዚ ምድሪ እዚ። ኣሜን እባኒ። ሓደ ነገር ጥራይ ሕዙ ኣሕዋተይ። ኣብዚ ምድሪ እዚ ዘለና ሰማያዊ ኣጀንዳ ክንፍጽም ኢና። ኣሜን እባኒ። ክብሪ ንጎይታ ይኹን። ብኣኻ ዝተጀመረ ብኣኻ ዝውዳእ ዕዮ ኣሎ። ብኣኺ ዝተጀመረ ብኣኺ ዝውዳእ ዕዮ ኣሎ። ብኣኻ ኣህዛብ ክሰምዕዎ ዘለዎም ወንጌል ኣሎ። እዚ ክኸውን ምእንትሲ ወዲ ኣምላኽ ክቐውመልካ፣ ከበርትዓካ፣ ካብቲ ወሓጢ፣ ካብቲ በላዒ፣ ካብቲ ቀታልኻስ ነዚዑ ከውፀካ እዩ። እዚ ተስፋ ኣምላኽ እዩ። ክብሪ ንጎይታ። እዚ ጎይታ እዩ እዚ ተስፋ እዚ ዝህበና ዘሎ። ስለዚ እዚ ዓመት እዚ በዚ ተስፋ እዚ ተመሊእና ኢና ንገጥሞ። ክንበርትዕ እንድሕር ኮይኑ ንጎይታ ሬዲነስ ናትና ርኢናዮ ኢና። ኣብ ዝሓለፈ ሰሙን ጎይታ "I am ready፣ ቆሪፀ ኣለኹ። እዚ ዓመት እዚ ከም ዝሓለፈ ዓመት ከይከውን ክበታተኽ ዘለዎ ነገር ክበታተኽ፣ ክእለ ዘለዎ ነገር ክኣሊ፣ I am ready፣ በቃ I will show you" ኢልና ኢና ንጎይታ። ሎሚ ኸዓ በቃ ተስፋ ኣምላኽ ሒዝና ክንትስእ፣ ተስፋ ኣምላኽ ሒዝና ክንምርሽ፣ ነቲ ናይ እግዚኣብሔር ነገር ክንገብር፣ ኣብቲ ተስፋ ኣምላኽ ፎካስ ክንገብር። ንእሽተይ ትዕግስቲ ተድልዩና ኸዓ በቃ ንዕጋስ። ክብሪ ንጎይታ ይኹን። ኧረ ኣሜን ይባል። ኣይዋ፣ እታ ፕሪንሲፕል ናይ እምነት ተዛሪበ ብኣ ክውድእ እየ። እምነት ብምንታይ እያ ትግለጽ? በቲ ትዛረቦ ቃል እያ ትግለጽ። ናይ መጀመርታ ናይ እምነት መግለጺ ብምንታይ እዩ? ኣመንኩ፣ እንታይ ገበርኩ? ሕጂ እምነት መጀመርታ መግለጺኣ እንታይ እዩ? ኮንፌሽን እዩ ማለት እዩ። መጀመርታ ብልብኻ ትኣምን፣ ዝኣመንካዮ እንታይ ትገብር ማለት እዩ? ትዛረብ ማለት እዩ። ኣሜን ይባል። ስለዚ እታ ናይ መጀመርታ ናይ እምነት መገዲ ማለት እዩ ተስፋ ትረክብ እሞ ነቲ ተስፋ ናትካ ትገብሮ፣ ትዛረቦ። ከይኮነ ከሎስ እንታይ ትገብሮ ማለት እዩ? ትዛረቦ። ልክዕ ምስ ተዛረብካዮ ግን ኣንጻር እቲ ተዛረብካዮ ሰይጣን እንታይ ክገብር እዩ ማለት እዩ? ክለዓል እዩ። ኣለኹም ዶ ምሳይ? ኣንጻር እቲ ተዛረብካዮ። ሕጂ እታ ትዕግስቲ በያ ተድሊ ማለት እዩ፣ ኣብዚኣ ማለት እዩ። ናይ ዕብራውያን ጸሓፊ እንታይ ኢልዎ መሲልኩም? ብእምነት ጸኒዕኩም ንዲያብሎስ እንታይ ግበርዎ ኢኹም? ሕጂ ምስ መጸ ማለት እዩ። ሻክ ከይገበርካ፣ ከይተነቓነቕካ፣ ካብቲ ዝኣመንካዮ፣ ካብቲ ዝተኣመንካዮ ነገር ከይተነቓነቕካስ ደው ኢልካ እንታይ ግበሮ ኢኻ? ተቃወሞ ኢኻ። ኣሜን እባል። ኧረ ኣሜን እባል። ኧረ ኣሜን እባል። ኣባኻ ጠጠው ኣይብልን እዩ፣ መሊሱ ኸዓ ክውስኸሉ እዩ። እንደገና እውን ጸኒዕኩም ብዘይ ምውልዋል ትብል ቃል ኣላ። እንታይ ግበርዎ ኢኹም? ተቃወምዎ። ተስፋ ትረክብ፣ ናትካ ትገብሮ፣ ትእመኖ። ሰይጣን ኣንጻር እቲ ተስፋ ይዛረበካ፣ ኣንጻር ኩነታት የምጽእ፣ ጸኒዕካ ብእምነት እንታይ ትገብሮ? ትቃወሞ። That's why ትዕግስቲ ዘድልየካ። ኣብ ትሕቲ ተጽዕኖ ኾንካሲ ተጻዊርካ ንሰይጣን እንታይ ትገብሮ ማለት ኢኻ? ትቃወሞ። ከም ዝተቃወምካዮ ምስ ፈለጠ ኸዓ እቲ ሓዊ ውስኽ እንድሕር ኣቢሉሉ፣ ንስኻ ኸዓ እቲ ምጽዋር ከዓ እንታይ ትገብረሉ ማለት እዩ? ትውስኸሉ። ከም ዝቆረጽካ ምስ ፈለጠ ተስፋ ይገድፈካ ማለት እዩ። ኣሜን ባል። ሕጂ ብዙሕ ግዜ ግን እንታይ ኢና ንገብር? ተስፋ ንረክብ እሞ ኣብ ጉባኤ ሃሌሉያ ፕሬዝ ጋድ ኢልና ንእምን እሞ ውፅእ ምስ በልና ኣብቲ ኣፍ ደገታ ፈተና ተጋጥመና። ኣብ ክንዲ እቲ ዝተኣመንናዮ ደው ንብል ደርቢናዮ ናብ ካልእ ኢና። ኖ፣ ብእምነት ብትዕግስቲ። ኧረ ኣሜን በል። ኣይደንዝዝን እየ እስከ በሉ ሓደ። እስከ ኣይደንዝዝን እየ በሉ። ብእምነት ብትዕግስቲ ነቶም ተስፋ ዝወርሱ ናይ ብሉይ ኪዳን ይኹን ናይ ሓድሽ ኪዳን ኣመንቲ ክመስሎም ወሲነ ኣለኹ። ኣሜን በል። ክብሪ ንየሱስ ይኹን። በዚ እዚ ዓመት እዚ ኢልና ክንእውጅ ኢና። ድሓር ክንጽሊ ኢና። ተስኡ። ኣምላኽ ዝተመስገነ ይኹን። እዚ ዓመት እዚ እስከ በሉ ብሓይሊ ዝምልኣሉ ዓመት እዩ። ብክርስቶስ ኢየሱስ ከኣሊ ዝኾነሉ ዓመት እዩ። ብክርስቶስ ኢየሱስ ኪኖቲ ተጻብኦ፣ ኪኖቲ ጽቕጠት ወሲኸ ዝግለጸሉ እዩ። በዚ ዓመት እዚ ብኣምላኸይ ነቲ ዝተጸዋዕኩሉ ጽዋዓ ብቑዕ ኮይነ ዝግለጸሉ ዓመት እዩ። ተስፋ ኣምላኽ ኣባይ ኣሎ በሉ። ሃሌሉያ። ተስፋ ኣምላኽ ኣብ ደቀይ ኣሎ። ነፍሲ ወከፍ መዓልቲ፣ ነፍሲ ወከፍ መዓልቲ ክቕበላ ከለኹ ተስፋ ኣምላኽ ዝወርሰላ መዓልቲ፣ ጽዋዓይ ዝፍጸመላ መዓልቲ ከም ምዃና ኣሚነ እቕበላ። ሃሌሉያ፣ ሃሌሉያ። ኧረ ኣሜን እባ። ተስፋ ኣምላኽ ዝወርሰላ መዓልቲ። ኣሜን እባ። ኢየሱስ ጎይታ እዩ። ጎይታ ነመስግኖ። ጎይታ ንባርኸካ ኣለና። ኣብ ማእኸልና ስለ ዘለኻ፣ መንፈስካ ኣብ ማእኸልና ስለ ዘሎ፣ ናይ እምነት ቃል፣ ናይ ተስፋ ቃል ስለ ዝመገብካና፣ ጎይታ ሊፍት ስለ ዝገበርካና ነመስግነካ ኣለና። መንፈስና ስለ ዘለዓልካዮ ነመስግነካ ኣለና። ክንገጥሞ ነዚ ቅድሜና ዘሎ እግዚኣብሔር ጎልያድ ኣንሂርናዮ ክንሓልፍ፣ እዚ ንብዙሓት ዘጃጀወን ዘባህረረን ጎልያድ ገጢምናዮ ክንሓልፍ፣ ናብ ደስትኒና ክንሓልፍ እግዚኣብሔር ኣምላኸይ ተስፋ ስለ ዝሃብካና ነመስግነካ። ብእምነት ይገጥመካ ኣለኹ በልዎ። ሃሌሉያ። ጎልያድ ብእምነት ይገጥመካ ኣለኹ በልዎ። ሃሌሉያ። ይገጥመካ ኣለኹ በልዎ። ሃሌሉያ። ብስም እግዚኣብሔር ይገጥመካ ኣለኹ በልዎ። ሃሌሉያ። ንብዙሓት ዘጃጀወ ጎልያድ ይገጥመካ ኣለኹ በልዎ። ሃሌሉያ። ንብዙሓት ዘፍርሀ ጎልያድ ይገጥመካ ኣለኹ በልዎ። ሃሌሉያ። ሃሌሉያ። እዚ ስብከት ብኣይ ክፍጸም ምእንቲ፣ እቲ ኣገልግሎት ብኣይ ክፍጸም ምእንቲ፣ እቲ ሰማያዊ ጽዋዓ ብኣይ ክፍጸም ምእንቲ፣ እሺ፣ ጎይታ ቆመለይ። እስኪ ሓዊልኩም ጎይታ ቆመለይ በሉ። ሃሌሉያ። እስኪ ጎይታ ቆመለይ ትብል ነፍሲ፣ ኣብ ኦንላይን ጎይታ ቆመለይ ትብል ነፍሲ፣ ጎይታ ቆመለይ። ንጉስ ነገስታት ቆመለይ። ርእሰ ሓያላን ቆመለይ። ናይ ይሁዳ ኣንበሳ ቆመለይ። ንሞት ዝሰዓረ ቆመለይ። ኣበርትዓኒ ድማ ብሓይሉ መልኣኒ፣ ከኣሊ ገበረኒ፣ ኣወሰኸኒ፣ ኣበረኸኒ፣ ብቑዕ ገበረኒ፣ ካብቲ ወሓጢ ኣናገፈኒ። ሃሌሉያ። ጎይታ የመስግነካ ኣለኹ። ተባረኽ። ብፍልጠት ጎይታና ኢየሱስ ክርስቶስ ኣባኹም ጸጋን ሰላምን ይወስኽ። ኣብ ነፍስኹም ፍልጠትን ምሕዳስን ምልዋጥን ይወስኽ። ኣብ ሰብነትኩም ሓይልን ጥዕናን ጉልበትን ይወስኽ። ኣብ ዘለኩም ርክባት ኩሉ ፍቕርን ስኒትን ይወስኽ። ምእታውኩም ኣብ ምውጻእኩም፣ ኣብ ዕለታዊ ስራሕኩም ዓወትን ኣሳልጦን በረኸትን ይወስኽ። እዚ ዓመት እዚ ብሓይሊ ትምልኡሉ ዓመት ይኹን። እዚ ዓመት እዚ ትብርኹሉ ዓመት ይኹን። ከኣልቲ ትኾኑሉ ዓመት ይኹን። ብቑዓት ትኾኑሉ ዓመት ይኹን። እግዚኣብሔር ኣምላኽ ንበረኸት ይግበርኩም። ኢየሱስ ክርስቶስ ስም ተባረኹ።